ሰመረ። ሰላም ንዓኹም ይኹን ዝኸበርኩምን ዝኸበርክን ሰማዕቲ። ዝሓለፈ ክልተ ሳምንቲ ክካየድ ዝቐነየ ዙር ዞባ ማእከል እዩ። ካብ 23 መጋቢት ጀሚሩ ነቲ ዝቐጸለ ሰሙን ናይ ደቂ ኣንስትዮ፣ ካብ 30 መጋቢት ጀሚሩ ኸኣ ክሳብ ትማሊ ሰንበት 5 ሚያዝያ ኸኣ ናይ ደቂ ተባዕትዮ ሰሙን ሙሉእ ኣካይዱ ኣሎ። እዚ ውድድር እዚ ከመይ ነይሩ ንምፍላጥ ከኣ ኣብቲ ፌደሬሽን ሓላፊ ዳንነት ኣቶ ጴጥሮስ ጎይትኦም ዓዲምናዮ ኣለና። ዘለና ሕቶታት ርእይቶታት ናይ ተሳተፍቲ እውን ክምልሰልና እዩ። ጴጥሮስ፣ ፈለማ ግዜና ኣኽቢርካ ብምጻኻ ከመስግነካ ደለ። ከመይ ኣለኻ? የቐንየለይ ሙሴ፣ መጀመርያ ነዚ ዕድል ዝሃብካኒ። ጽቡቕ። ብጣዕሚ ደመስግነካ። ጽቡቕ። ጴጥሮስ፣ እሞ በቲ ዕላማ ናይቲ ውድድር ክንጅምር። ሓደ ፌደሬሽን ውድድር ምስርዑ እቲ ቀንዲ ዕላምኡ፣ እቲ ጌርኩሞ ዘለኹም ከኣ ፍሉይ ኮይኑ ተሰሚዕኒ። ሰሙን ሙሉእ ናይ ሓደ ጾታ፣ ስዕብካ ናይ ሓደ ጾታ እሞ ዕላምኡ ከመይ እዩ ኣበጋግስኡ? ከመይ ከ ተሃሪሙ ከ እቲ መዲብኩሞ ነበርኩም ከ ሃሪምኩሞ ዶ ኮይኑ ይስምዓኩም? እዋ፣ ብጣዕሚ። መጀመርያ እቲ ፌደሬሽን ኣብ ዝሓለፈ ዓመት ርኢና ኢና። እዚ ዙር ዞባ ማእከል ዝበሃል ካብቶም ኣብዚ ዙር ንጥቀመሎም እቶም ከበድቲ ኢቨንት ዝበሃሉ እዮም። ናይ ብሓቂ። ሕጂ እቲ ዋላ እቲ ጸዋታይ ናይ ዞባ ማእከል ዝፍተነሉ ውድድር እዩ እዚ ዙር እዚ። ቅድሚ ምድላዋቱ ከዓ ናይ ብሓቂ እቲ ድኸውን ምድላዋት ኩሉ ኣጻፊፍና፣ ከባቢ 13 መድረኽ ኢና ኣካይድና። ናይ ብሓቂ ከዓ እቲ ውድድር ክትሪኦ ከለኻ ብጣዕሚ ኣዝዩ ጽቡቕ፣ I don't know ብናተይ መግለጺ ብጣዕሚ ጽቡቕ ነይሩ ክበሃል ይከኣል። ገለ ቻለንጅ ዝገበረና ውድድራት ነይሩ ኣጋጣሚ ኣብቲ ናይ ደቂ ተባዕትዮ፣ ደሓር ክንዝርዝሮ ኢና። ግን ክትሪኦ ከለኻ ግን ናይ ብሓቂ ብደይ ሓደጋ፣ ብዘይ ዝኾነ ጸገማት ምውድኡ፣ ናይ ብሓቂ ፈጣሪ ከነመስግኖ ንግባኣና ኣብዚ። ጽቡቕ። እዚ ውድድር እዚ ኣብ ራብዓይ ወርሑ ደሓን ንበሎ፣ እዚ ዓመት ካብ ትለዓል እዩ። ዝበዝሐ ኣዋርሕ ኣሎ። እቲ ናይ ዞባ ማእከል ብሓፈሻኡ ከዓ ናይ ሃገራዊ ውድድር እውን ኣሎ። ብደረጃ ሃገር ወኪሎም ዝኾኑ ተቓደምቲ እውን ክሳተፉ እዮም፣ ዝተፈላለዩ ውድድራት ማለት እዩ። እዛ ጌርኩማ ዘለኹም ውድድር ሲ ኣብቶም ተቓደምቲ ተምጽኦ ጽልዋ፣ ኣወንታዊ ጽልዋ ማለት እየ፣ ከመይ ትገልጻ? እቲ ብቕዓቶም ኣብቲ ምንቅስቓሶም ሓገዘ ኮይኑ ይስምዓና ኣነ። እዋ፣ ብርግጽ፣ ምኽንያቱ እዚ ውድድር እዚ ኣካይድና ዘለና ኣዝዩ ከቢድ ውድድር እዩ። ክትሪኦ ከለኻ መዐቀኒኡ፣ ከምዚ ዓይነት ውድድር ኣነ ቅድሚ ሕጂ ዳርጋ ኣይተኻየደን ምስቲ ትሕተ ቅርጺ እውን። ሕጂ ናይ በዓል ከረን ዘካየድናዮ ውድድር ቀሊል ውድድር ኣይኮነን። ኣስመራ ከረን ኣስመራ ሲ ዳርጋ ድሕሪ ነዊሕ ግዜ እዩ ዝመጽእ ዘሎ። ሕጂ ናይ ብሓቂ ይረኣየካ እዩ። ጥቕሙ ነቶም ተቓደምቲ ኣዝዩ። ምኽንያቱ ኣብቲ ኣበጋግሳ ውድድር ክትሪኦ ከለኻ ከባቢ 130፣ 127 ተቓደምቲ በጊስካ፣ ኣብ መጨረሻ ከዓ 66 ተቓደምቲ ኣብቲ ናይ ሰርኪት ክበጽሑ ከለዉ ክብደት ናይቲ ውድድር ይረኣየካ እዩ። ናይ ብሓቂ እዩ ዕቤት ክገብረሎም እዚ ውድድር እዚ ኣዝዩ ብደቂ ዓለም። ጽቡቅ፣ ካብ ኣምጻእካዮ ኣብ ኣራንሺ እቲ 126 20 ገለ መለን ጀመረ ናብ 66 ክወርድ ከሎ ምናልባት ብዓብዩ እቲ ናይ ብቕዓት እዩ ተጻዋርነት፣ ዓቕሚ ዘለዎ ተጻዋታይ ክውድኦ እዩ። ኣብ ገለ ግን ርእይቶ ናይ ህዝቢ ከምቲ ኣነ እውን ቁሩብ ኣንቢበ ዝፈተሽክዎ እቲ ውድድር እንዳበረኸ ክኸይድ ዝሓሸ እቶም ተቓደምቲ ምስቲ ኣብ ላዕሊ ብራኸ ዘሎ ሕጽረት ኦክሲጅን ዘሎ ሲ ካብ ላዕሊ ንታሕቲ ወሪድካ ካብኡ ከዓ ክትምለስ ኣብ ገለ መድረኻት ብፍላይ ኣብቲ ናይ ባጽዕ ቁሩብ ዶ ኣብቲ ናይ ተጻዋታይ ጽልዋ ኣለዎ። እቲ ብራኸ ናይ ኣስመራ ሲ ክንድኡ ኪሎ ሜተር ምስራዕ እውን ሃሳይ ነይሩ ከይከውን እሞ ዝብል ሓሳብ ኣሎ። ኣብዚ እንታይ ኣሎ ናትኩም ፌደሬሽን ኣብ ግምት እቲኹም ሰሪዕኩሞ ዲኹም? እዋ፣ ጽቡቕ ነገሩ መጀመርያ እቲ ፌደሬሽን ካብቲ ናይ ዝሓለፈ ዓመት እቲ ፌደሬሽን ካብ ንምረጽ ናብ ክልተ ዓመት እዩ ዝቐርብ ዘሎ። ካብቲ ናይ ዝሓለፈ ዓመት ተመክሮ ወሲዱ ነይሩ እዩ። ተመክሮ ከዓ እንታይ እቲ ቴክኒካል ሚቲንግ ዝበሃል ናይ ላስት እዩ። ማለት ሲ ኣብቲ ዓርቢ ንውድድር ንሰንበት ጅምረሉስ ዓርቢ ይካየድ ነይሩ። ኣብ ዝሓለፈ ግን ምናልባት እቲ እዞም ኣብኡ ዘለዉ ሰልጠንቲ፣ እዞም ናይ ሃገር ዝመርሑ ሰልጠንቲ ኩሎም መራሕትና እዮም ነይሮም። ሕጂ ክትዛረብ ኣለካ ምስኡ መጀመርያ ርክብ ኣካይድና መጀመርያ ምስ ሰሙን ቅድሚ እቲ ቴክኒካል ጋይድ ምክያድና እቲ ቴክኒካል ጋይድ ምውፅኡ ሲ እስከ እንታይ ኣሎ ኣብዚ ውድድር ዝስርዕ ኣለና ሲ በቲ ካላንደር መሰረት እንታይ ኣሎ ለውጢ ክንገብሮ ንኽእል ኢልና ብዙሕ ተዘራሪብና ኢና። ለውጢ እውን ጌርና ኢና። ሕጂ እቲ ኣብቲ ካላንደር ብሓለፉ ሰዓት ሰሪዑ ነበረ። ቀዳማይ መድረኽ እዛ ናይ በለዛ ሕምብርቲ ጀሚርካ ነይራ። ኣብኡ እቲ ሓሳብ ተዋሂብና ግን እታ ታይም ትራያል ሓፃር 10 ኪሎ ሜትር እንድያ ነይራ። ሕጂ ድሕሪ 10 ሓያል ውድድር ሓይሽ ኣተኪርና ደጋጊምና ኢና ምስቶም ኣሰልጠንቲ ተዛሪብና ኣለና። ምክንያቱ ኣብዘን ዘለዋ ውድድራት ሲ እንታይ ኣለኩም ቅሬታ ቅድሚ እቲ ቴክኒካል ጋይድ ፋይናል ምባልና እንታይ ኣለኩም ሓሳብ ኢልና ነዊሕ ርክብ ኣካይድና። ዳርጋ 2 ሰዓት ካብ ሰዓት 4 ክሳብ ሰዓት 6 ኢና ፀኒሕና፣ ርዒምና ኢና ኩላትና። ሕጂ እዚ ፅቡቅ ነገሩ መጀመርያ እዚ እቲ ገለ ቅሬታ ከይህሉ ነው። ኣብ ዝሓለፈ ዓመት ውድድር ኣብ ሞኖፖሊዮ ሓንቲ ውድድር ሰዓት 4 ተወዲኣ ኣብ ሰርኪሲ፣ ንፅብሒቱ እዚ ዲጋ ሓዋፅ ዝበሃል ከይድና ናይ ብሓቂ ኢና ተቓደምቲ ሃሲና እዮም። ኣብቲ ሽዑ እዘን ክረአ ከሎ ሕጂ ትሪኦ ከለካ ካብኡ ኢና ተመክሮ ወሲድና ሪካቨር ከይገበሩ ሰዓት 4 ምስ ተወደአት ውድድር ናይ ሞኖፖሊዮ ድሓር ንዲጋ ሓዋፅ ምስ ከዱ እቲ ሕጊ DNF እውን ዳርጋ ሰሪዝናዮ። ምክንያቱ ኣብ ናይ ሰርኪት ናብ 20 30 ተፃወትቲ ክንበፅሕ ኢና። ሕጂ ምስቶም ኣሰልጠንቲ ተካየድናዮ ኣብዚኣ ዝሓለፈት እሳ እታ ብልጫ ነይራ። ወላ ሓንቲ ቅሬታ ከም ደየለ ቴክኒካል ጋይድ ሲ ፎርማሊቲ ሂብና ማብ ኢዶ እምበር ብዙሕ ኣብኡ ክስታይ ነበረን። ዓርቢ እያ እሳ ናይ መጨረሻ ትካየድ። ሕጂ ተወሓሒጥናሉ ኢና ነቲ ውድድር። ገለ ግን ክህሉ ይኽእል እዩ። እቲ ናይ ባጽዕ ነበረ ክብድ በለ ውድድር ነይሩ። ክንቆርጾ እውን ውድድር ነይሩ፣ ግን ቅድሚኡ ደጋጠመና ብድሆታት ከዓ ስለነበረ እቲ ኪሎ ሜተር ምቑራጽ እውን ንሕና ቁሩብ ስክፍታታት ጌርና፣ ምኽንያቱ እተን ጋንታታት ናይ ብሓቂ ኣብቲ ኣፋፊ መድረኽ እየን ነይረን። እቲ ግዜአን እቲ ናይ ደረጃ ጋንታታተን ኣዝዩ ከቢድ ነይሩ። ብኸምኡ ነቲ ውድድር ክሳይ ጌርናዮ ማለት እዩ። ጽቡቕ ኣራንሺ። ኣብቲ ናይ ደቂ ኣንስትዮ ካብቲ ናይ ዝሓለፈ እኳ ብቁጽሪ ብርክት ኢለን ተበጊሰን ደስ ዝብለካ እዩ። ጽቡቕ ጸወታት እውን ኣርእየን ኣለዋ። ሓንቲ መድረኽ ከዓ ተሰሪዛተን ኣላ። ሕጂ ምናልባት ምስቲ ናይ ኩነታት ኣየር ምዕቃን ወይ ዌዘር ብሮድካስት ገለ መለ ተወኪስካ ዘይክህሉ ይኽእል እዩ። ብግምት ካብቲ ናይ ዝሓለፈ መዓልታት ተወኪስካስ እታ ውድድር ኣቐዲመን ተቓደምቲ ከይወጻ ዝኾነ ይኹን ጸዓት ከይፈሰሰሲ ትቋረጸሉ ኣጋጣሚ ክፍጠር ነይሮ ዝብል ሓሳብ ኣሎ። ወይ እውን ሰብ ኣቐዲምካ ከይድካስ ተወሰነ ግዜ ነቲ ቦታ ተኸታቲሉስ ተበገስ ወይ ኣይተበገስ ክብል ዝኽእል ኣጋጣሚ እውን ክፍጠር ይከኣል ነይሩ ዝብል ሓሳብ ኣሎ እሞ ኣብዚ ከ እንታይ ኣለኩም ከም ፌደሬሽን ሓሳብ መልሲ? ጽቡቕ፣ ናይ ብሓቂ እቲ ዝመጽእ ዘሎ እቲ ርእይቶታት ጽቡቕ እዩ። ምኽንያቱ ክግበር ዝግብኦ እዩ። ተወዳቢ ኣካል ነዚ መጽናዕቲ ከካይደሉ ንቡር ነይሩ። ግን እንታይ ኣሎ መሰለካ ኣብዚ ፌደሬሽን እቲ ቲም እዩ ዝስራሕ እቲ ስራሕ። ቲም ከዓ ሕጂ ኣብቲ ብድሆታት ከዓ ነይርና እቲ ንኸምኡ ኣብ ከምኡ እቲ ባሕቲ መስከረም ኣይረኣየካን ኣብቲ ግዜ እቲ ንፋስ ምስቲ ኣብቲ ቦታ ብዙሕ ኣይተረኣየናን። ገለ ነገር ንምልክታት ነይሩ እዩ። ግን ነቶም ኣሰልጠንቲ ከዓ ከምኡ ኩሉ ሕጂ ብደቂ ዓለም ኣብኡ ክዛረብ ተኮይነ ኣብቲ ባሕቲ መስከረም ንብገሰሉ ግዜ ስክፍታታት ነይርና ቁሩብ። ግን ጽቡቕ ነገሩ እቲ እንዳሰገን እቲ ጽርግያ ምቹእ እዩ። ምናልባት እቲ ንፋስ ግን እስከ ክንፍትኖ ኢልና ከይድና። እስካብ ክንድኡ ናይ ብሓቂ ክንድኡ ብድሆ ክንድኡ ቻለንጅ ዘጋጥመና ኢልና ኣይሓሰብናን። ብፍላይ ንበለዛ ንጥምተሉ ግዜ ግን ኣዝዩ ከቢድ ንፋስ ምስ ጸንሐ እቲ ውድድር ንክቋረጽ እየ ኣዚዘዮ። እሱ ከዓ እንታይ እዩ እቲ መዐቀኒ እሱ እዩ። ምኽንያቱ ቅድም እቲ ፌደሬሽን ዋላ እቲ ኮሚሽነር ክሓስቦ ዘለዎ ብዛዕባ ድሕነት እዩ። ስለዚ ድሕነት ኣብ ኣሰካፊ እቲኻ ዝካየድ ውድድር የለን። ሕጂ ኣብኡ እውን ናይ ብሓቂ ቲም ስፕሪንት ነይሩ። እዚ ቲም ስፕሪንት ዝበልኩ ሕጂ ኣብቲ ባሕቲ መስከረም ተበጊሱ ተዝኸውን ነይሩ ሓጋዚ ምኾነ። ግን ምስ ከድካ ሓራሪ ግዜ ምስ ከድካ ዘጋጥመካ ነገር ኢኻ ሜጀር ፎርስ ትወስድ። ምስ ከድና ኢና ነቲ ጉዳይ ኣጽኒዕናዮ። ድሓር ከዓ ናይ ብሓቂ እተን ጋንታታት ከዓ ምስቲ ንኣሽቱ ማካይን ምንባረን ተጠራኒፍና ነቲ ውድድር እውን ምቕያሩ ተፈቲኑ እዩ። ተፈቲኑ። ምናልባት እቲ ብራኸ ናይቲ ናይ እንዳሰገን ገለ የገምጊመ ነይረ። ድሓር ግን በዚ ምስ ከድና ናይ ብሓቂ በዚ ደቀምሓረ ለውጢ የብሉን ንፋስ። ስለዚ ሓጻር ኣኼባ ምስ ኣሰልጠንቲ ጌርና። እታ መሰልጠንቲ ከዓ ናይ ብሓቂ ተቐቢሎሞ። ትግባኣ ብድሕነት ዋጋ ዕዳጋ የለን። እዚ ናይ ግድን እዩ። ስለዚ እታ ምስራዛ ጸገም ኣይኮነትን፣ ግን ዘርብልካያ ክጽናዕ ነይርዎ። ግን ጸገማታት ኣሎ። ምኽንያቱ ምስ ውድድር ምስ ወዳእና ትኺልና ብዛዕባ ማካይን ጽባሕ መን ወፍር እቲ ፌደሬሽን ጸጋታቱ ካብኡ ይጥቀም። ጽባሕ መን ኩረና እናበልካ ክትሓስብ። ሕጂ ዳርጋ እስካብ ሰዓት 10 ዝንቅሰሉ ግዜ ነይሩ፣ እስካብ 11። ሕጂ እዚ እቲ ጸገማት ነይሩ እምበር እታ ኮመንት ግን ጽብቕቲ እያ፣ ጽብቕቲ ሓሳብ። እስከ ንእግረ መገድኻ ከ ኣብ ደቂ ኣንስትዮ ትከታተሎ ዘለኻ ቁሩብ ኣሰካፊ ክኸውን ሓደ ሓደ ግዜ ንብል ኢና፣ ብፍላይ ዝሓለፈ ዓመታት ምስቲ ቁጽረን ርኢኻ፣ ሎም ዓመት ግን ብርክት ኢለን ኣለዋ። ምስቲ ብርካተን ከ ኣብቲ ዝሃርምኦ ግዜ ብምትእስሳር ተኸፊልኩም ዲኹም ወላ እቲ ብወግዓዊ ኣኼባ ጌርኩም ኣብ ትዛረብሉ ሲ ከመይ ኣሎ ትብልዎ እቲ ናይ ደቂ ኣንስትዮ ጉዳይ? ጽቡቕ። እቲ ሓደ እቲ ቁጽሪ ኣጋብ እንዳኾነ መጽእ ኣሎ። ናይ ብሓቂ እቲ ደቂ ኣንስትዮ ክስራሓሉ ከም ዘለዎ እኳ ብዙሕ ግዜ ተዘራሪብና ኢና ኣብዚ ኣጋጣሚ። እቲ ውድድራዊ ንፉዓት ነይረን ብደቂ ዓለም ነቲ ዝኸዶ ኪሎ ሜተር ክረአ ከሎ ናይ ብሓቂ ከባቢ 396 ከባቢ 400 እየን ከይደን ምስታ ዝተቋረጸት። ራብዓይ መድረኽ ገዲፍካ። እዎ፣ ሕጂ ናይ ብሓቂ ኣብ ጽቡቕ ደረጃ ኣለዋ ክትብለን ትኽእል ኢኻ። እቲ ቁጽሪ ግን ናብዚ ንላዕሊ ክኸይድ ኣለዎ። ኣዝዩ እቲ ቁጽሪ ኣሰካፊ፣ ምኽንያቱ ዳርጋ ብግሩፕ እዩ ዝመጽእ እቲ ዝበዝሕ እቲ ውድድር። ብፍላይ እታ ናይ ሓምሻይ መድረኽ ተደይ ኮይና እዛ ናይ ጊንዳዕ ካልእ ዳርጋ ብግሩፕ እናመጸ ስለ ዝውዳእ ነበረ። ምናልባት እታ ናይ ደቀምሓረ እውን ጽብቕቲ ግዜ ዳሃረመታ ነይራ ናይ ዞባ ደቡብ ተቐዳሚት። ብተወሳኺ ግን ናይ ብሓቂ ክስራሕ ኣሎ ጌና። እቲ ቁጽሪ ዓጋቢ ይኮን ሕጂ ዋላ። ሕጂ እውን ካልእ ካብዚ ንላዕሊ ክንከይድ ኣነ ድሌተይ እምበር ብቕዓተን ኣብ ጽቡቕ ከም ዘለዋ ይርዳእካ። ከም ፌደሬሽን ጽቡቕ ውድድራት ኢኹም ተካይዱ፣ ኩሉ ሰብ እዩ ዘመስግኖ ዝበዝሐ። ኣብ ሓንቲ ገለ ገለ ግን ሓሳብ ርእይቶ ክህልዎ ክእል እዩ ሰብ። ሓንቲ ካብኣ ሕጂ ብዛ ናይ ቪድዮ ወላ ካብ ኣሰልጠንቲ መጻእካ እያ። ካብ ውልቀ ሰብ ወይ ካብ ዝኾነ ኣይንቕበልና በጀካ እቲ ናይ ፌደሬሽን ሰኣላ ትብል። ዝኾነ ይኹን ምስሓብ ገለ ከጋጥም ስለ ዝኽእል። ስለምንታይ ዘይቅበል? ንዓኹም እውን ሓጋዚ ኮይኑ ይስማዕና። ኣነ ከም ርእይቶስ መኣስ ኣብ ዝኾነ ቦታ ብሓጺር ኪሎ ሜተር ሰብ ክትዝርግሑ ዓቕሚ ዘለኩም ኮይኑ ይስምዓኒ ምስቲ ዋሕዲ ሰብ ወይ እውን ንዕኡ ዝኸውን ካሜራማን ወይ ካሜራታት እውን ኣሎ ኢለ ኣይሓስብን እየ። ሓገዝ ዘይኮነን። እተን ጋንታትና ንሓንቲ ተሓለዋ እውን ንዓኹም ዕረፍቲ ኮይኑ ይስምዓኒ እሞ እታ ቪድዮ ካብ ሰብ ኣይንቕበል ኢና ወይ መርትዖ ሲ ስለምንታይ እያ? እዚኣ ናይ ብሓቂ ኩሉ ግዜ ዋላ ምስተን ጋንታት እውን ብቐዳማይ ቁሩብ ነዊሕ ተዛሪብናላ ኢና። ጽቡቕ ኣላ ኣምስየላ። እቲ ፌደሬሽን ናቱ ምዱብ ካሜራ ኣለዎ። ሕጂ ብኡ ክትከይድ ኣብዚ እዋን እዚ ጽቡቕ ደይ ክኸውን ይኽእል እዩ። ኣብዚ እዋን እዚ ካብ እቲ ሓደ በቲ ፖዘቲቭ ሳይድ ክትሪኦ ከለኻ እቲ ኔጋቲቭ ሳይድ ከ ኣለዎ። ምኽንያቱ ንማንም ደድመጸ ካሜራ ክትቅበል ክብድ ይብል እዩ። ኣባላት ግን ኣለዉ። ማለትሲ ብጀካ እቲ ካሜራማን ምሳኻ እቲ በቲ ፌደሬሽን ዝምደብ ኣባላት ከዓ ምሳኻ ኣለዉ፣ ኮሚሽነራት ኣለዉ። ኣብቲ ኣብ ፌደሬሽን ኣባላት ብዙሓት ስለ ዘለዉ ንዕኦም ኣብኦም ዝያዳ ተኪርካ ክትሰርሕ ኣለካ። ሕጂ ምናልባት እውን ኣብቲ ቀዳማይ ዝበልኩኻ መስተን ጋንታ ደካየድና ኣኼባታት ካብቶም ዓበይቲ ሰልጠንቲ እውን ከምኡ ርእይቶ መፂኡ ነይሩ። ግን ዋጋ ከይክፍለና ምክንያቱ ብዛዕባ እቲ ማንም ደደምጻልካ ሞባይል ምስ ሓለፈ እውን ገሊኡ ክዕቅቦ ክእል ነቲ ጉዳይ ኣጽኒሑ ድሓር ከምዚ እንዲጋጢሙ ክብለካ ክእል እዩ። ሕጂ እቲ ኣሰራርሓ እቲ ፌደሬሽን ስራሕ ዝጸንሐ እዚ እዩ ብትኽክል ማለት እዩ። ናብቲ ካሜራማን ኣሎ ነዲ መጸ ካሜራ ይቅበልኒ። ኣባል ፌደሬሽን ኮይኑ ገለ እውን ናይ ብሓቂ ሚኒስትሪ ዜና ምሳና ኣለኹ ፕረስ ምሳና ወፍር ነይሩ። ፕረስ ምጽእ ኢሉ ሓላፊ ዳንነት እዚኣን እዚኣን ጸገማት ኣለዋ እዚኣ ቪድዮ ርእያ እንተ ኢልና ኣነ ይቅበለሉ ምኽንያት የለን። ኣይሰግሮን እዩ ከምዚ። ማንም ግን ደደ ምጻልካ ግዜ በዚ ዘሎ ምዕባለ ግን ደደ ምጻልካ ሞባይል ክትቅበል ግን ክብድ ይብል እዩ። ከም ሓሳብ ግን ብቀዳማይ ጽቡቅ ተዛሪብና ኣለና። ኣብ ድመጽእ እውን ጽቡቅ ነገር ተኾይኑ ንሕና ጸገም የብሉን። ፌደሬሽን ንጽቡቅ ነገር ድሉው እዩ። ጥራይ እቲ ኔጌቲቭ ሳይዱ ከይበዝሕ ጽባሕ ንኮ ዋጋ ድኽፍል ከይኮን እምበር ከም ቅቡል ክስርሓሉ ኣብቲ ፕሮፌሽናል ጸወታ ድካየሉ እውን ካብቶም ኣሰልጠንቲ ከምኡ ድብል ርእይቶ መጺኡ ነይሩ እንድዩ። ፕሮሚስ ኣትየሎም ኣለኹ ኣብ ድመጽእ እስከ ቀሲልና ክንሓስበሉ ኢልና ብኸምኡ መደብ ሒዝና ኣለና። ጽቡቅ ኣራንሺ። እቲ ውድድር ብናይ ጁኒየር ወይ ማእከሎት ብጫ ማልያ፣ ኣብ ናይ ደቂ ኣንስትዮ ከኣ ብሮምና ቀጠልያ ማልያ ተዓዊትኩም ኣለኹም። እንቋዕ ሓጎሰኩም። ቀጺለ እቲ ውድድር ቅድሚ ምጅማሩ ዝነበረኩም መደባት ወይ መዲብኩሞ ነርኩም ሓንጺጽኩሞ ነርኩም ዕላማታትን ውድድር ኣብ ምዝዛሙ ዝረኸብኩሞ ውጽኢትን ከመይ እናጸር ዕጉባት ዲኹም በዚ ዝረኸብኩሞ ውጽኢታት ሎም ዓመት? እወ የቐንየለይ ሙሴ። እቲ ውጥን ሒዝናዮ ዝነበርና ንሕና ኣርባዕተ ካታጎሪ ኣብ ሳልሳይ ዲቪዥን፣ ካልኣይ ዲቪዥን፣ ደቂ ኣንስትዮ ቀዳማይ ዲቪዥን ኢና ሒዝና ኣቲና። ኣብኡ ከዓኒ ሓደ ኣሰልጣኒ ወይ ከም ሓንቲ ጋንታ ሒዙ እቲ ሒዝዎ ዝኣቶ ፕላን በየን በየን ኢና ክንዕወት እንታይ ኢና ክንገብር ኢልካ ኢኻ ትኣትዎ ነቲ ውድድር። ኣብ ሳልሳይ ዲቪዥን እቲ ዝረኸብናዮ እቲ ውፅኢት ኣብ ናይ ጋንታ ዋንጫ ወላ እቲ ናይ ግሊ ናይ ቀዳማይን ናይ ሳልሳይን ብናትና ተባሒቱ ማለት እዩ። ኣብ ካልኣይ ዲቪዥን እውን ብጫ ማልያ፣ ቀጠልያ ማልያ ናይ ጋንታ ከምኡ ልክዕ ወሲድና ናይ ቀጠልያ ማልያ ብሮምና ጉዕሽ ናይ ጋንታ ከዓኒ ናይ ጋንታ እውን ተዓዊትና። ኣብ ቀዳማይ ዲቪዥን ሒዝናዮ ዝኣተና እቲ ፕላን ናይ ብሓቂ ስጋብ እቲ ክልተ ሰለስተ ዝኸውን ዝነበረ እቲ ውድድራት ዳርጋ እቲ ብጫ ማልያን ናይ ጋንታን ኢና ሒዝናዮ ኣቲና ካብ ፋልማይ ኣትሒዝና ማለት እዩ። ካብ ፋልማይ እታ ብጫ ማልያ ብናይ ብሕቲ እያ ተባሒታ ነይራ። ኣብ ናይ ጋንታ ግን ንሕና ኢና ሒዝና ኣቲና። ኣብ ካልኣይቲ ጸወታ ግን እቲ ብጫ ማልያን እቲ ዝነበረ ናይ ጋንታ ሃዋህው ማለት እዩ ጽቡቕ ኢና ሒዝና ንኸና። ኣጋጣሚ ግን ናይ ከምኡ እዩ ኣብ ጸወታ ንስኻ ትብሎ ጥራይ ዘይኮነ ወላ እቲ ዝነበረ ወይ ከዓ ነቲ ዝጽበየካ ውድድራት ንዕኡ ዝኸውን ኢልካ ወላ ተዳሊኻ እቶም ሒዝካዮም ትኣቱ ናይ ጂሲ ተጻወትቲ እዚኦም እዚኦም ክኾኑ እዮም ኢልካዮም ትኣቱ ቁሩብ እቲ ንእሽተይ ድኽመት ድኽመት ነይሩና። እሱ ከዓ እንታይ እዩ ገለ ተጻወትቲ ብሕማም ዝኸሰርናዮም ተጻወትቲ ነይሮም ከም በዓል ሜሮን ገዛኢ ንፉዓት ናይ ጂሲ ተጻወትቲ ማለት እዮም። እቶም ካልእ እውን እቶም ሰለስተ እውን ቁሩብ ጎደሉና ተጻወትቲ ነይሮም። ኣብ መወዳእታ ኣብቲ ናይ ቀዳማይ ዲቪዥን ሒዝናዮ ዝኣተና እቲ እስካዕ መወዳእታ እቲ ናይ ልሙድ ሕጉ ሒዝናዮ ዝነበርና እቲ ናይ ቀጠልያ ማልያ እሱ ኣብዚ መወዳእታ ዳርጋ ኣይተዓወትናሉን። ዳርጋ ብማዕረ ነጥቢ ተቐዲሙ ማለት እዩ። ናይ ቀዳማይ ኣብ ናይ ካልኣይ ኢና ሽልማት ረኺብና እውን ማለት ኣነ ዕጉብ እየ በቲ ረኺብናዮ ዘለና። ኣብ ኩሉ ይኮንካን ክስታይ ትገብር። እተን ካልእ ጋንታታት እውን ልክዕ ከምቲ ስኻ ዓጢቕካ ትመጽእ ከማኻ እየን ዓጢቐን ዝመጻ። ንሕና እውን ኣብኡ እቲ ዘለና ድኽመታት እንታይ እንታይ ጌርና ክንሽፍኖ ኢና ምስ ኩሉ ዘለና ንዝመጽእ ዘሎ ሸፊንና ክንኣቱ ኢና። እቲ ካልእ ግን ናይ ብሓቂ ኣብ ጋንታይ ኩሉ ረኺብናዮ ዘለና ናይ ብሓቂ ዕጉብ እየ ማለት እዩ። ጽቡቅ ዮሴፍ፣ ሓንቲ ካብተን ናይ ክልቲኡ ጾታታ ጋንታታት እያ ደንደን ንደቂ ተባዕትዮን ደቂ ኣንስትዮን ዘለዋ እያ። እዚ ውድድር ካብ ክልተ ሰሙን ተኻይዱ ማለት እዩ። በቲ ሓደ ጾታ ቅድሚ ሓደ ሰሙን፣ እቲ ካልኣይ ካብቲ ሓደ ሰሙን፣ እሞ ክልቲኡ ሰሙን ከመይ ኣመሓዲርኩሞ? ኣወዳድባ ናይቲ ውድድር ከ ከመይ ትገልጾ? እቲ ፌደሬሽን ኣተኣትይዎ ዘሎ ኣካይዳስ ከመይ ትገልጾ? እወ፣ ናይ ብሓቂ እቶም ፌደሬሽን ንኣሽቱ ፌደሬሽን እዮም። ብዓቕሚ ግን ናይ ብሓቂ በላሕቲ ንፉዓት ክድነቑ ዘለዎም እዮም። ንምንታይ እየ ከምኡ ዝብል ዘለኹ? እዚ ዓቢ ውድድር እዩ። ብፍላይ ከምዚ ዙር ኢልካ ክትእቱ ከለኻ ዙር ዞባ ማእከል ኢልካ ዝዓበየ ብዙሕ ጥንቃቐ ዘድልዮ ውድድር እዩ። ኣብ ውድድር ከዓ ግድነት እዩ ጌጋታት ነንኣሽቱ ክርከብ፣ ኩሉ ሰብ ፐርፌክት ሰብ የለን። እቲ ጌጋታት ከዓ ንዝመፅእ እንታይ ጎዲሉና ኢልካ ንክትእርም እቲ ዝበለፀ ነገር እዩ። ኣብቲ ናይ ጋንታና ምሕደራ እንተመፂኻ ዳርጋ ሸሞንተ ኣባላት ኣለና። እቲ ኩሉ ኣሰልጣኒ ኮች ኣነ ኣለኹ፣ ተሓጋጋዚ ናይ ደቂ ኣንስትዮ እውን ተመስገን ክብሮም ኣሎ፣ ዮናስ ቴክኒክ፣ መርሃዊ ክብሮም መካኒክ፣ ብዙሓት ኢና፣ ዳርጋ ሓሙሽተ ሽዱሽተ ንኸውን ኢና። ክልተ ቀን እዩ ነይሩ እቲ ውድድር። ልክዕ ግን ንዓና ብፍላይ ነዛ ሕጂ እዚኣ ዙር እዚኣ ተሰርዐት ንዓና ብሉፅ ግዜ ኢና ኣሕሊፍና። ከመይ እንተኢልካኒ ቅድሚ ሕጂ ብሓንሳእ እዩ ዝካየድ ነይሩ። ብሓንሳእ ክካየድ ወላ ንሕና ናብቲ ፍርቅና ናብቲ ፍርቅና ናብቲ ኢና ንኸይድ ነርና፣ ሽግር ኣይነበረን። ሕጂ ግን ነቲ ናይ ደቂ ኣንስትዮ ንኽነመሓድሮ እቲ ብሉፅ ግዜ ረኺብና። እንታይ ጎዲሉና ወላ እንታይ ክንገብር ኣለና ኢልና ከኣ ነቲ ዝነበረና ሸቶታት ወይ ነቲ ዝነበረና ሃጓፋት ሓንሳእ ኮይንና ክንሽፍኖ ከለና እቲ ዝበለጸ ነገር እዩ። ፌደሬሽን ነዚ ሓሲቡ ናይ ደቂ ኣንስትዮ ንበይኑ፣ ናይ ደቂ ተባዕትዮ ንበይኑ ኢሉ ብምስርዑ ናይ ብሓቂ ኣነ ከይተመስገኑ ወይ ከዓ ከየመስገንኩም ክሓልፍ ኣይደልን እየ፣ ናተይ ማለት እዩ። ጽቡቕ ዮሴፍ፣ ምናልባት ለበዋ ወይ ሓሳብ ርእይቶ እንተሊካ ኣብ ቀጻሊ ውድድራት እውን ሓጋዚ ትብሎ ክትውስኸልና፣ እንተዘይኮይኑ ኣነ ሕቶ ይወዲ ኣለኹ። ሕራይ፣ ሙሴላ፣ ቀዳምነት ነቲ ፌደሬሽን ነዚ ኣብ መወዳእታ ዘጋጠመ ከቢድ መውደቕቲ ብዙሕ ኣይነበረናን። ብጀካ ኣብ ደቂ ኣንስትዮ ቁሩብ ዝተረኣያ ነገራት እንተደይ ኮይኑ፣ ኣብቲ ናይ ደቂ ተባዕትዮ ዓበይቲ ዳርጋ ብጽፉፍ እዩ ተወዲኡ። ግድን እዩ ከም ዝብለካ ዘለኹ ከኣ ሰባት ኢና ክንጉድእ ስለ ዝኾነ፣ እዚ ነጥቢ ዘሎ፣ ናይ ሓቂ ኣብ እቲ እሳቶም ከማን፣ ንኣሽቱ ኩሉ ወላ ቅድሚ እቲ ውድድር ምስርዑ እሳቶም ደኣ እቲ ዝኾነ ነገር ይወድእዎ ደኣ እምበር፣ ንዓና ቴክኒካል ኢሎም፣ ዓዲሞም፣ ነተን ጋንታታት ኩለን ማለት እዩ። ወላ ኣብ ውድድር ሰሪዖሞ ዝነበሩ እዚ ክተርፍ ኣለዎ ኢሎም፣ እቶም ምኩራት ኣሰልጠንቲ ኣለዉ፣ ብዙ ዓበይቲ ናይ ብሓቂ፣ ኣብ ሃገርና ዘለዉ፣ ምስ ኩልና ኮይኖም ኣኼባ ገይሮም፣ እሞ እዚ ከመይ እንተኾነ ይሓይሽ ኢሎም፣ ፊት ንፊት ተራኺብና፣ እሞ እዚ ክተርፍ ኣሎ፣ እዚ ከምዚ ክኸውን ኣለዎ ኢሎም ኣብ ሓደ መዕለቢ ብምዕላቦም ነቶም ፌደሬሽን ከየድነቕኩም ክሓልፍ ኣይደልን እየ። ናይ ብሓቂ ቴንክ ዩ። ንዝመጽእ ዘሎ ውድድር እውን ልዕሊ እዚ ከም ዝሰርሑ ንሳቶም ኣይጠራጠርን እየ። እቲ ባና ዝነበረ ከኣ፣ ሰባት ኢና ንሕና እውን ጌጋታት ከጋጥመና ይኽእል እዩ፣ ዝኾነ ነገራት ማለት እዩ። ነዚ እውን ንሕና ነቲ ዝነበረ ሃጓፋትና ኣሪምና ምስኣቶም ተረዳዲእና ነቲ ዝለዓለ ስራሕ ክንሰርሕ ንዝመጽእ ዘሎ ናይ ብሓቂ ብሉጽ ስራሕ እዮም ሰሪሖም። ንዝመጽእ ዘሎ እውን ዓመት ሙሉእ ዳርጋ ውድድር ተሰሪዑ ዘሎ ንዓኣቶም እውን ጽቡቕ ስራሕ፣ ናይ ጽቡቕ ስራሕ ይምነየሎም። ናይ ብሓቂ ቴንክ ዩ ሙሴላ። ጽቡቕ ዮሴፍ ተኽላይ ኣሰልጣኒ ክለብ ደንደን፣ እንኳዕ ሓጎሰኩም። ዘምጻኹም ዓወታት እውን ትንክፍ ኣቢልካና ኣለኻ። ቀጻሊ እውን ኣብ ዓወት የራኽበና። ሰሰናዩ ንኹልና ዓርከይ። እሺ፣ ቴንክ ዩ ሙሴላ፣ ቴንክ ዩ። እስከ ብዛዕባ ደንደን እስከ ኣራንሺ፣ ኣነሲ ኩለን ጋንታታት ነናተን ጽባቐ ኣለወን። ደንደን ብፍላይ ኣብ ዝሓለፈ ዓመታት፣ ኣብ ኩሉ እቲ ካተጎሪ ወይ ምድባት፣ ጽቡቕ ውጽኢት እናምጸት፣ ትዕወት ኣላ። ከመይ ትገልጻ ንስኻ ከም ናትካ? ምናልባት ኣባል ፌደሬሽን ኮንካ ንሓንቲ ጋንታ ምግላጽ ናይ ከይጠምተካ፣ ግን ከም ተራ ተዓዛባይ ኮንካ እስከ ግለጽ። እወ፣ ደሓን። ምናልባት እተን ጋንታታት፣ መሳርሕቲ እዩ። ብሓንሳብ ኮይንካ፣ እዚ ቲም ስራሕ እዩ ዝስራሕ ብሓንሳብ። ግን ብቐዳማይ እኳ ተንኪፍያ ነይረ። ምናልባት እተን ጋንታታት፣ ኣነ ክሪኦ ከለኹ፣ ዋላ ኣብዚ ዝሓለፈ እዚ ዙር ዞባ ክትርኢ እንከለኻ፣ ተወዳዳሪ ጋንታታት እየን ነይረን። ቅድሚ ሕጂ ኣብ ዝሓለፈ ዙር ዋላ እቲ ብጫ ማልያስ ምስ ሓደ ተቐዳዳማይ። ጋንታታት ኣብዚኣ ግን ብጣዕሚ ኣብዛ ዙር እዚኣ፣ ብጣዕሚ እየን ክሳይ ነይረን። ክልተ ግዜ ደንደን፣ ክልተ ግዜ ኤሪትሬል፣ ክልተ ግዜ ስፔኮ ነቲ ቲም መሪሐንኦ። ሕጂ ናይ ብሓቂ ከቢድ ውድድር ነይሩ። ደንደን ቁሩብ ካብተን ካልኦት ብጫታት ምስቲ ፋይናንሻል ጸገም ብልጫ ዘለዋ ድብል ኣነ እኳ ኣብቲ ዩዝ ዝበሃል ኣብቲ ተካእቲ ትሰርሕ ተኮይንካ ሓንቲ ጋንታ ናይ ብሓቂ ዕቤት ተርኢ። ናይ ብሓቂ ሕጂ ናይ ደንደን ኣብዚኣ ብልጫ ኣላቶም ኮይነ ስምዓኒ። ኣስፔኮን፣ ኤሪቴል እውን ነቲ መደብ ሒዘንኦ ነይረን። ኣብ መንጎ ምናልባት ምስቲ ናይ ባጀት ጉዳይ ክኸውን ይኽእል ኣቋሪፀንኦ እምበር፣ ኣነ ዝርዝር ናይ ብሓቂ እተን ጋንታታት ናይ ብሓቂ ኣብ ረቂቐን ዘለዋ ብጣዕሚ እቲ ከምዚ የሲድዎ እዩ። ምክንያቱ ከቢድ ውድድር እዩ ነይሩ እዚ። ሕጂ እቲ ደኽብሮ ከዓ ናይቲ ውድድር ናይተን ጋንታት መንፈስ እዩ። ሕጂ ናይ ብሓቂ እዮም እቶም ተቓደምቲ ፊት ኣለዉ፣ እቶም ኣሰልጠንቲ ከዓ ነዚ ውድድር እዚ ክትመርሕሲ ናይ ብሓቂ እንታይ ዓይነት ሓላፍነት ተድልየካ ትዕዝብታት ኣለዎ የርእየና እዩ። ደንደን እዚኣ ብልጫ ኣላቶም ኮይና ስምዓና ኣነ ወገነይ። ሄሎ። ሳይሞን ተኽለኣብ ኣሰልጣኒ ጋንታ ደቂ ኣንስትዮ ዓራግ ምሳና ኣሎ። ክቡራት ሰማዕቲ፣ ሳይሞን ፈለማ ጋንታኹም ብጫ ማልያ ዕውትቲ ኮይና ኣላ፣ እንቋዕ ሓጎሰካ። ሓጎስኩም ናንተ። ጽቡቕ። ብጫ ማልያ ክትብገሱ ከለኹም ዕላማኹም ነይራ ድያ? ዋ፣ ዕላማና እዩ ነይሩ። ምናልባት እቲ ውድድር ጽቡቕ ውድድር እዩ ተሰሪዑ ነይሩ። እቲ ናይ ጂሲ ተቐዳዳሚት ከኣ ብርክቲ ስለ ዝነበረትና፣ ኣብቲ ናይ ጊንዳዕ ከኣ ንዓና ኣድቫንቴጅ ስለ ዝነበረ፣ ብኸምኡ መዲብና ኢና ኣቲና ማለት እዩ። ኣነ ከም ተዓዘብኩ፣ ምናልባት ኣብዚ ናይ ደቂ ተባዕትዮ እኳ እታ ብጫ ማልያ ትሰጋገር ነይራ። ኣብ ተወሰነ ግዜ ሓደ ካልእ ናይ ካልእ ጋንታ ሒዛ እሞ፣ እታ ትቕጽል ዘላ መድረኽ ከኣ ሓደ ይምንጥሎ ነይሩ። ኣብዛ ናይ ደቂ ኣንስትዮ ግን ብርኽቲ ካብታ ፈለማ ናይ ግዜ ምስ ጀመረት ስጋብ መወዳእታ ሒዛታ እያ ወዲኣ። ብፍላይ ኣብቲ እሞ ከኣ ኣብዛ ዝበልካያ ቦታ ናይ ደቃይቕ፣ 4 ደቂቕ ተይተጋግየ ወይ 3ን ልዕሊኡን ጌራትለን ኣትያ ኣላ። ተወዳዳርነት ነይራ ክንብል ንኽእል ሕጂ ብዛ ናይ ብጫ ሳይሞን? ምናልባት ብርኽቲ ድያ ኸ ብቕዓት ጥርዚ በጺሓ ወላ ንዓ ዝወዳደራ ኣብቲ ከባቢ ተቓደምቲ የለዋን ኣብቲ ናይ ግዜ? እዋ፣ ማለት እተን ተቓደምቲ እኮ ቀለልቲ ተቓደምቲ ኣይኮነን፣ ግን እቲ ናይ ብርኽቲ ቁሩብ ጎሊሑ ተራእዩ እቲ ብልጫ ማለት እዩ። ካብቲ ታይም ትራያል ኣብቲ ሒዛታ ነዛ ብጫ ዳርጋ ማለት ዝኾነ ተቐዳዳሚት ክሳይ ገበረታን ማለት እዩ። ሕጂ ኣነ ብዙሕ፣ ኣብቲ መወዳእታ ናይ ጊንዳዕ ዝግበር ኢኻ እቲ ዝጽበዮ እቲ ዝዓበየ ናታ፣ ግን ኣብ ኩሉ እቲ ዝነበረ ናይ ግዜ ከኣ፣ ሸፊናቶ ብምንባራ እቲ ተወዳዳርነት ቁሩብ ናይተን ዓበይቲ ተቐዳደምቲ ጉዱእ ኢሉ ኮይኑ ተሰሚዑኒ ማለት እዩ። ትህልዎ ቁመና እስከ ዋላ ተኸታቲልናዮ ኣለና ኩላትና፣ ግምትና ከም ሓሳብ ክህልወና ክእል እዩ። ዝያዳ ካብ ሰልጠንቲ ካብ ምስቶም ተቓደምቲ ቅርብ ኢልኩም፣ ኣፍልጦ ኣለኩም ኢለ ዝሓስብ እሞ፣ ትህልው ኣካይዳ እቲ ቁመና ናይተን ተቓደምቲ ብሓፈሻ ኣብቲ ናትካ ጥራይ ኣይኮነሲ እቲ ናይ ደቂ ኣንስትዮ ኩነታት ከመይ ኣሎ ሕጂ? ብዝሒ ዘለዎም ኮይኑ ይስማዕ ካብ ደገ ኮንካ ትሪኦ። እወ፣ ብዝሒ ተቐዳደምቲ እኮ ካብቲ ዝነበረ ሕጂ ተመሓይሹ ኣብ ደሓን ኩነታት ኣለዋ። ዋላ እቲ ቴምቦ ናይቲ ውድድር እውን ድሕሪ ርኢናዮ ዝሓሸ እንዳተመሓየሸ ይመጽእ ስለ ዘሎ፣ ኣብ ቀጻሊ ከኣ ዝዓበየ ካብዚ ዘሎ ክዓብያ ማለት እዩ። ቁሩብ ሕጂ እቲ እተን ዓበይቲ ተወዳደርቲ ንብለን ግን ቁሩብ ድኽምቲ እየን። ንኣሽቱ ጽቡቕ መጽእ ኣለዋ ኮይነን ዝስምዓኒ። እተን ጁኒየር ተቐዳደምቲ ጽቡቕ እንዳፍረና ንመጽእ ኣለና። እተን ዓበይቲ ግን ቁሩብ ድኽም ኢለናን ማለት እዩ። ተወዳደርቲ ክኾና ከምቲ ናይ ዓሚ ዝነበረ ማለት እዩ። ከምኡ እንተኾይነን ሕጂ ንኹሉ ነማልኦ ኣለና። ግን ኣብተን ጁኒየር ዘለዋ ተቐዳደምቲ ግን ኣዝየን ንፉዓት እየን። ምናልባት ዳርጋ እንዳተክአአን ይመጽኣ ኣለዋ ነተን ዓበይቲ ኮይኑ ይስምዓኒ ማለት እዩ። ጽቡቕ። እሞ እዚ ውድድር ብሕጂ እውን ኣሎ፣ ዞባዊ ውድድር ኣሎ፣ ብደረጃ ሃገር እውን ሻምፒዮን ኤርትራ እውን ኣብ ዝቕጽል ወርሒ 6 ክካየድ እዩ። እዚ ሰሙን ሙሉእ ተኻየደ ናይ ዞባ ማእከል ዙር ዞባ ማእከል ከ ኣብዚ ዝመጽእ ዘሎ ውድድራት ነተን ተቓደምቲ ከመይ ሓጋዚ ኮይኑ ይስምዓካ? እወ፣ መጀመርያ እተን ፌደሬሽን ዞባ ማእከል ኣነ ከመስግኖም እፈቱ፣ ማለት እቲ ገይሮሞ ዘለዉ ኩሉ ማለት እዩ። እቲ ናይ ውድድራት መደባት ንብሎ፣ እቲ ምስ ጋንታታት እሂን ምሂን ናይ ምባል፣ ምናልባት ኣብቲ ፌደሬሽን እዚ ጠፊኡ ነይሩ። እዚ ከዓ እዞም ፌደሬሽን ኣነ ኣዝየ ከመስግኖም ዝኽእል፣ ምስተን ጋንታታት ልክዕ ንሕና ነተን ጋንታታት ከነገልግል እምበር ጋንታታት ንዓና ከገልግላ ኣይኮናን ዝመጻ ኢሎም ምሳና ተረዳዲኦም ነቲ ውድድራት ዝሰርዕዎ፣ ልክዕ ብሓንሳብ ኮንካ ዘቲኻ ክትገብሮ ከለኻ ንኩልኻ ውጽኢታዊ ኮይኑ ማለት እዚ ውጽኢት እዚ ከዓ ንርእየሉ ኣለና ማለት እዩ። በዚ ኣጋጣሚ ኣብዚ ከመስግኖም እፈቱ። ንኣሽቱ እዮም፣ በላሕቲ እዮም። ምናልባት ነቲ ውድድራት እውን ማዕረ ክንደይ ኮንትሮል ገይሮሞ ኣለዉ። ምናልባት ኣብዚ ዝነበረ ዙር ክትሪኦ ከለኻ ናይ ደቂ ተባዕትዮ ይኹን ኣብ ናይ ደቂ ኣንስትዮ ጌጋታት ሓደ ሓደ ጌጋታት ክህሉ ይኽእል እዩ። ግን መሰረታዊ ነገር ክትሪኦ ከለኻ እቲ 90 ሚእታዊት ብጽፉፍ ስለ ዘከዋንዎ እቲ ዝበለጸ ስራሕ ናቶም እዩ። እዚ ውድድር እዚ ከኣ ቅድሚ ሕጂ ኣብቲ ናይ ሻምፒዮን፣ ድሕሪ ሻምፒዮን ኤርትራ እዩ ዝካየድ ነይሩ። ምናልባት እዛ ዙር ዞባ ማእከል ማለት እዩ። ቅድሚ እታ ዞባ ዋንጫ ትካየድ ነይራ። እዚኣ ግን ቅድሚት ምግባራ ነተን ተቓዳደምቲ ተዳልየን ነቲ ሻምፒዮን ኤርትራ ብዓቢ ፍናን ተዳልዮም ንክጸንሑ ሓጋዚት እያ። እዚ ገይሮሞ ዘለዉ ከኣ ኣዝዩ ጽቡቕ እዩ። ነተን ተቐዳደምቲ እውን ዝያዳ ነቲ ሻምፒዮን ኤርትራ ክሕግዘን ይኽእል እዩ ዝብል ግምት ኣለኒ ማለት እዩ ናተይ። ጽቡቕ ሳሞን፣ ኣዝየ የመስግነካ። እንኳዕ ሓጎሰኩም። ደጊምና ኣብ ተፈልየ ግዜ ከኣ ክንራኸብ ተስፋ እገብር። የቐንየልና። ኣረ ሓጎስኩም ነንሳዊ። ኣቐዲሙ ትንክፍ ኢልዋ ጸኒሑ፣ ዝሓለፈ እውን ትንክፍ ኢልናያ፣ ቁሩብ ኣይሸፊልናያ ከም ዝግባእ ኣይተንከፍናያ መስለኒ። እዚኣ ድሕሪ ሻምፒዮን እያ ትካየድ ነይራ፣ እዛ ዙር ዞባ ማእከል። ሕጂ ምጺኹም ኣለኹም፣ ስለምንታይ ናብ ቅድሚት ተሳሒባ ዘላኸ? እወ፣ እቲ ዕላምኡ ሓደ ሓደ ግዜ እቲ ኣብ መወዳእታ እዩ ዝካየድ እቲ ውድድር። ከም ዝገልጾ ጸኒሑ፣ እቲ ዙር፣ እቲ ካብተን ኣለዋ ዝበሃላ እተን ከበድቲ፣ እተን ከበድቲ ውድድራት ዝበሃላ ዙር ዞባ ማእከል ሓንቲ ካብአን እያ። ሕጂ እቲ ዕላምኡ ተነኺፎሞ እዮም ምትንኻፍ፣ ግን ዝያዳ እሱ እዩ። እቲ ኣብ ሻምፒዮን ኤርትራ ዘሎ፣ እቲ ናይ ሻምፒዮን ኤርትራ ተወዳደርቲ፣ እቲ ናይ ዞባ ማእከል ዝበዝሕ ተወዳዳራይ። እወ። ሕጂ ኣዝዩ ሓጋዚ ንምዃን እዩ። ብዓብዩ ኸኣ እቲ ዝሓለፈ ውድድር እውን ኣብቲ መጨረሻ ምክያዱ ጸገማቱ ምስቲ ባጀትካ ምስ ገለ እወ። ርኢኻ ዝያዳ ክሰሓብ ኣለዎ ኢልና ተረዳዲእና። ኣብዚ ቅድሚ እዚ ወርሒ 5 ክንገብሮ ኸኣ ብመደብ ተታሒዙ ናይ ብሓቂ ኸኣ ጽቡቕ ውጽኢት ርኢናሉ ኢና። ናይ ብሓቂ ምኽንያቱ ተቓደምቲ ኣብ ምንታይ ብቕዓት ኣለዉ፣ እንታይ ይጎድሎም መምዘኒ እዩ ብደቂ ዓለም። ሕጂ እዚ ከይዶሞ ዘለዉ እዞም ተቓደምቲ ሓደ ንኣሽቱ እዮም። እቶም ተቓደምቲ ተመክሮ ደሊቦም ኣለዉ። እቲ ኪሎ ሜተር ከኣ ናይ ብሓቂ ፈታኒ እዩ ነይሩ ብደቂ ዓለም። ሕጂ እቲ ዙር እቲ ዕላምኡ ንዑ ይመጽእ እዩ። ምኽንያቱ ተታሒዙ ዝኸይድ ነይሩ። ሻምፒዮን ዞባ ማእከልን ዙር ዞባ ማእከልን ዞባ ዋንጫንሲ ብሓንሳብ ተሪሉ ይኸይድ ነይሩ። ሕጂ ምስ ሓላፍነት ስርዓትን ከኣ ብዙሕ ግዜ ተዘራሪብና፣ ትምለስ ኣለና ከምዚኣ ተባሂልና፣ እዎ፣ ትሓይሽ ከኣ ናይ ብሓቂ። ሕጂ ጥቕሚ ከም ዘለታ እታ ናብዚኣ ምግምጣላ ናይ ብሓቂ ብደቂ ዓለም ጽቡቕ ርእይቶ እውን ተቐቢልና ኣለና ማለት እዩ። ጽቡቕ፣ ዝበዝሐ እኳ ምስጋና እዩ ዘሎ ኣራንሺ። እንተ ክትብገሱ ከለኹም ነበረ ቦታታት እናፈተሽኩም ንሓደሽቲ ጽርግያ ተምጽኡ ነበርኩም። ከምኡ እዩ ተመሊሱ እዩ ዘሎ እቲ ምስጋና ናይ ተዓዘብቲ። ገለ ኣቐዲምና ኣብ ተዘራረብናሉ ኣብቲ እዋን ውድድር እውን ኣብ ናይ በረኻሲ ገለ ናይ ምስሓብ ገለ ኣጋጣሚ ነይሩ ይበሃል እዩ። ምናልባት ይዕበ ይንኣስ መቕጻዕቲ ይግበረሉ እዩ እሞ ኣብኡ ደሓን ኣይነበረን ክኾን ይኽእል እዩ። ምስ ምስሓብ ብምትእስሳር ክሓልፍ ዘለዎ መልእኽቲ ብፍላይ ሓደ ተቓዳማይ እንተተሳሒቡሲ ዝመጹ መቕጻዕቲ ኣሎ እሞ ምስኡ ብምትእስሳር እንተነይሩ ከኣ ከመይ ዓይነት ግብረ መልሲ ሂብኩሞ ኢኹም? እወ፣ ሕጂ እቲ እንታይ ሙሴላ ትብልኳ መጀመርያ እቲ ፌደሬሽን ብዕቱብ ሒዝዎ ነቲ ውድድር ነዚ ከጋጥም፣ ምኽንያቱ እቲ ፌደሬሽን 2 ዓመቱ ገይሩ ኣሎ ድሕሪ ኢልና ኮይንና ኣብዚ ኣብ ዝሓለፈ ዓመት ተመክሮ ወሲዱ ኣብዚ ዓመት እዚ ኸኣ ለውጢ ከምጽእ እዩ። ሕጂ ኣንቶይ እኳ ተነኺፈ እየ ምናልባት ግን 13 መድረኽ ውድድር ምክያድ ማለት እቲ ናይ ብሓቂ እንታይ ዓይነት ሞራላውን ፋይናንሻል ብድሆታት ዘጋጥመካ ርዱእ እዩ። ክሰብሮ ግን ዘለካ እሱ እዩ። ሕጂ እቲ ኩሉ ጽፉፍ ውድድር ክበልካ ማለት ኣይከውን እዩ። ግድን እዩ ገለ ብድሆታት ከጋጥም። ግድን። ሕጂ እቲ ውድድር ኣዝዩ ኣነ ክሪኦ ከለኹ ናተይ ፐርሰናሊ ርእይቶ ክበሉ ከለኹ ናይ ብሓቂ ነዚ ውድድር እዚ ኣብ ሓጺር ዓመት ተመክሮ ከምዚ ጌርና ክንዳንዮ ከለና ጽቡቕ ነገር ነይሩ እዩ። ኣብ ገለ መድረኻት ግን ከምኡ ነይሩ እዩ። ሕጂ ኣብ ገለ ዘይጽበዮ መድረኽ እዩ። ሕጂ ንኣብነት ምናልባት እቶም ኣሰልጠንቲ ቁሩብ ኣብታ ናይ ራብዓይ መድረኽ ነበረት ኣብዛ ሕምብርቲ ብሎኮ በለዛ እዚኣ ሕምብርቲ በፂሓ ትምለሰላ፣ ደቀምሓረ ትምለሰላ ንእሽተይ ነገር ኣጋጢማ ነይራ። I don't know ግን ሽዑ ናይ ብሓቂ ኣብ ዘይፅበዮ ማለት ሲ ዋላ እቲ ናይ ዳኒ ስራሕ ሲ ኣነ ክሪኦ ከለኹ 180 ኪሎ ሜተር ብላዕሊ ማኪና ወፂኻ ምስቶም መሳርሕትኻ ኮይንካ ነቲ ውድድር ክትቋፀር ከለኻ ከቢድ እዩ። እሞ ከዓ 13 መድረኽ ንብል ኣለና። ሕጂ እቲ ናይ ምስሓብ ብባህሪ ምስቶም ኣሰልጠንቲ ኩሉ ግዜ ንዛረበሉ ከም ባህሊ ጠፍእ ኣሎ። እቲ መቕፃዕቲ እውን ምስ ሰብ ድዕርዮ። ከም ባህሊ ግን እቶም ኣሰልጠንቲ ተቓዳማይ ሞራል ካብቲ ክሳብ ክለብ ዝሰጎም ገለ ሰልጠንቲ ርኢና ኢና። ድሕር ገለ ፀገማት ናብ ከምኡ ወሪዶም እቶም ተቓደምቲ ሕጂ ብዕቱብ ኩላትካ ክሰርሓሉ ኣለካ። እቲ ምስሓብ፣ እቲ ገለ ኣድቫንቴጅ ምጥቃም ኣብቲ እዞም ኣሰልጠንቲ ከካይዱ ከለዉ ነቶም ተቓደምቲ ድሕር ዝያዳ ኣብኡ ዓቲቦም ነቶም ተቓደምቶም ብከምዚ ሒዞሞም ኣነ ክዕረይ ድብል ግምጋም ኣለኒ። ኣብዚ ዙር እዝን ግን ኣሰካፊ ድብል ሓሳብ እኳ የብለይን። ግን ኣብ ራብዓይ መድረኽ ንእሽተይ ከምኣ ኣጋጢማ ነይራ። በታ ዝመፀትኒ ንዓይ ርእይቶ ግን ተቐፅዕ እውን ኣይኮነትን። ስለዚ እቲ ፌደሬሽን ብዓቕሙ ነዚ ውድድር እዚ እቲ ዘሎ ማለትሲ ሞቶ ኣነ ቅድሚ ሕጂ ፌደሬሽን ነይረ እንዴ ሓንቲ ሞቶ እያ ትኸይድ ነይራ። ኣርባዕተ ሰለስተ ሞቶ እዮም ምሳና ዝወፍራ ነይረን። እቲ ናይ ኮሚሽነር ማኪና ከዓ ኩሉ ፕረስ ከይተረፈ ሎም ዓመትሲ ናይ ብሓቂ ነቲ ውድድር መታን ብፅቡቅ ክሓልፍ ኢልናስ ምሳና ከይተፈለየታ ማኪና ካብቶም ምሳና ዘለዉ ማሕበር ገዳይ ብሽክለታ ይኹኑ ገለ ናይ ብሓቂ እዮም ሓጊዞምና ነዚ ውድድር ዝካየድ። ደጋጠመና ብድሆ ምስ ርኢኻ ኣነ ፅቡቅ ተዛዚሙ እየ ዝመስሎ። ምክንያቱ ኣብ መንጎ እውን ስጋብ ፖስትፖን ምግባር ነቲ ውድድር እውን ቻለንጅ ዝገበረና ጉዳይ ናይ ሃገር ነይርና ንዓና። ንዕኡ ሰጊርና ነዚ ከምዚ ዓይነት ውድድር ምብፃሕና ኣነ ዕጉብ እየ ብደቂ ዓለም። እዚ ግን ናይ ብሓቂ ከምዚ ኣብዛ ዙር እዚኣ ኣብ 5% ጎዲሉ ኣሎ። ምክንያቱ ሕጂ ናብ 0% ክስራሕ ኣለና እምበር ናይ ብሓቂ ፅፉፍ ውድድር እዩ ተኻይዱ። ኣብ ደቂ ኣንስትዮ ብፍላይ ዋላ ሓንቲ ከምኡ ገልጠምጥም ኣይነበረን። ኣብ ናይ ደቂ ተባዕትዮ ምሳ ራብዓይ መድረኽ ብለካ ንእሽተይ ከምኡ ደጋጠመ ብደገ ዝሰምዖ እምበር ኣብቲ ንዓና ዳንነት ብዙሕ ደጋጠመና ነይሩ። ግን ምስቶም ኣሰልጠንቲ እዚ እውን ክስራሕ ኣሎ። ከምዚ ሳይሞን ገልጾ ዝጸንሐ ተዘራሪብካ ክጠፍእ ኣለዎ ከም ባህሊ። ማለት ሲ ደኺሙ ተቐዳማይ ተሳሒቡ መጺኡ ደምጾ ለውጢ የለን፣ ዕጋበት እውን የለን። ሕጂ ኣብ መጨረሻ ገለ ነገር ክንገልጾ ኢና፣ ግን ናይ ብሓቂ እቲ ውድድር መንፈሱ ናይ ብሓቂ ዋላ እቲ ስጉምቲ ዘይምውሳድ እውን መንፈሱ ኣበርቲዕዎ እዩ። ሕጂ ኣብ መጨረሻ ንእሽተይ መግለጺ ክበላ ክእል እየ፣ ግን ናይ ብሓቂ እቲ ከም ባህሊ ክጠፍእ ኣለዎ። እቲ ምስሓብ ዝበሃል እቶም ኣሰልጠንቲ ብዕቱብ ክሕዝዎ ኣለዎም። ፌደሬሽን ከዓ እስከ እንዳበለ ስጋብ ሕጂ መቕፃዕቲ ሲ መፍትሒ ኣይኮነን። ብዕላማ ንኸምኡ እዩ ስለ ዝወፍር እዩ። ከምዚ ኮይኑ ይስምዓና እዩ። መወዳእታ እታ ከም ለበዋ ገለ ትሓልፍ ተሊካ ወትንክፍ ክነብላ ናብ ኣሰልጠንቲ ክንከይድ ሕጂ። ሄሎ። መርሓባ፣ ደሓን ዶ ውዒሎም? ወስ። ቦ፣ መድሃኔ ተኽለማርያም ኣሰልጣኒ ደቂ ተባዕትዮ ኤርተል ምሳና ኣሎ። ክቡራት ሰማዕቲ፣ መድሃኔ፣ ናይ ሎሚ ዓመት ዙር ዞባ ማእከል ኣወዳድብኡ ብደረጃ ጋንታኹም ምድላዋትኩም ከመይ ነይሩ? ዝረኸብኩሞ ውጽኢት ብምንጻር ከ ዕጉባት ዲኹም? ብኡ ክንጅምር። እወ፣ መጀመርያ ነዚ ዕድል እዚ ምሃብኩም የመስግን። ብምቕጻል ጋንታና ናይ ብሓቂ ብሓለፍትና ብዙሕ ምትብባዕ ተገይርልና እዩ ነዚ ውድድር ተዳሊና። ኣወዳድብኡ እውን ፌደሬሽን ዞባ ማእከል ክዛረቦ ጸኒሖም፣ ማለት ብሉጽ ውዳበ፣ ብሉጽ ምብህሃል፣ ብሉጽ ኩሉ ነገር ብሉጽ እዩ ኣዳልይዎ። ካብቲ ናይ ኣዋልድ ተመኪሩ መሊሱ ናብቲ ናህና በበይኑ ምግባሩ። ጋንታና ከዓ ናይ ብሓቂ ተዳሊናሉ ኢና። ኮይኑ ግን ቅድሚ ናይ ሰለስተ ሰሙን ገለ ዝኸውን ተቓደምቲ ጎዲሎምና፣ ክልተ ሰለስተ ተቓደምቲ ጎዲሎምና እዮም። ሓደ ብሕማም ክወርድ ከም ዘለዎ ተገይሩ ብሕክምና፣ ሓደ ብዝተፈላለየ ምኽንያት፣ ሓደ ከዓ ውዕሉ ብምውዳእ፣ ሰለስተ ኣብ ሓፂር እዋን ኣብ ውሽጢ ናይ ክልተ ቅነ ሰለስተ ሰሙን ሓያላት ተቓደምቲ ጎዲሎምና። ነዚኦም ንምትካእ ከዓኒ ተብተብ ክንብል ተገዲድና ማለት እዩ። እቶም ተካናዮም ከዓ ናይ ብሓቂ ንኣሽቱ ንፉዓት ተቓደምቲ ተስፋ ዘለዎም ተቓደምቲ ኢና ሒዝና ኣቲና። ብመንጽሩ ከዓ ኣብተን ዝነበራ ኣብቲ ናይ ክሮኖሜተር ደሓን እቲ ሓፂር ስለ ዝነበረ እቲ ጋግ ብዙሕ ገፊሕ ኣይነበረን። ኣብቲ ዝሕይዶ ዝነበረ ፀወታታት ብሄርሞን ኢሳቅ እዚ ናይ ቀጠልያ ማልያን ናይ ዓቐብን ሒዝናዮ። ንዕኡ ሓዝናዮ ከዓ ነቲ ናይ ጋንታ እውን ቀንዲ ዕላማና ስለ ዝነበረ ነቲ ናይ ጋንታ እውን ክንፅዕረሉ ስለ ዘለና ኢልና ኣብ ናይ ኣስመራ ከረን ኣስመራ ዝነበረት እውን ከም ናይ ስቴጅ ቀዳማይ ብምስዓር እቲ ናይ ጋንታ እውን ኣምፂናዮ ንባዕልና ሒዝናዮ። ከምኡ ኢልና እናኸድና ኣብ እታ ንፅባሒቱ ዝነበረት እውን ኣብ ቶፕ 10 ስጋዕ ኣርባዕተ ተቓደምቲ ናና ዝኣተውሉ፣ ሃዲማ ዝነበረት ግሩፕ ንዓና ዘይተዋፅእ ኣብ ናይ ቋሕሰም ኣብ ናይ መወዳእታ ዝሓወስናሉ እውን ነይሩ። ፅቡቅ ፀወታ ካብቶም ቆልዑ ዝፅበዮ ናይ ብሓቂ ንኣሽቱ እዮም። እቶም ሸውዓተ ተቓደምቲ ዳርጋ መጀመርያ እዮም ከምዚ ዓይነት ቱር ክገብሩ ኣብ መዓልታዊ እሞ ከዓ 150 ዝኣክል ናይ ብሓቂ ንፉዓት። ኣብ ኣስመራ ባፅዕ ዝነበረ ናይ ቀላቤት ዝነበረት ውድድር ከዓ ናይ ብሓቂ ንሕና ልዕሊ ትፅቢትና ኮይኑ ዝነበረ ዓቕሚ ናይ ጋንታና በርከት እዞም ንሕና ተቓደምቶም ዓቐብ ክድይቡ ዝሓሰብናዮም ሕማቕ ፅቡቅ ኣይተሰምዖምን። በንጻሩ ከዓ እቶም ዓቐብ ክድይቡ ኢልና ዘይሓሰብናዮም ስፕሪንተራት ኢልና ዝመደብናዮም ከዓ ፅቡቅ ተሰሚዕዎም ፅቡቅ ደይቦም። ናይ ብሓቂ ስፖርት ከዓ እሱ እዩ ማለት ሓደ መዓልቲ ፅቡቅ ስምዓካ ሓንቲ መዓልቲ ሕማቕ ስምዓካ። ናይ ብሓቂ ኣብኣ ከሲርና ናይ ጋንታ ናይ ቀጠልያ ማልያ ዝበሃል ኣብ ሰንበት እውን ነቲ ናይ ጋንታ እውን ኣይደቀስናሉን። ተኸፈ ናብ ናይ ካልኣይ ንምምፃእ ኢልና ነቲ ውድድር ካብ መጀመርያ ኣበርቲዕናዮ ኢና። ሰንበት ዝነበረ ውድድር ኩሉ ሰብ ዝተግራዮ ካብ መጀመርያ ኣበርቲዕናዮ። ተኽእሎታት እውን ነይሩ እዩ። ኣብ ኣብ ምልክት ሕቶ እተን ጋንታታት እውን ኣእቲናየን ኢና። ነቲ ነበረ ጸወታ እቶም ተቐዳደምቲ እቲ ጋንታ ትመርሕ ነበረት እንዳጉደልካ ዘሎ ተኽእሎታት ክሳዕ መወዳእታ ኢድካ ዘይምሃብ። ነቲ ናይ ቀጠልያ ማልያ እውን ንጽዕረሉ ስለ ዝነበርና፣ ኣብቲ ናይ ቀጠልያ ማልያ ኣብ መወዳእታ ጽቡቕ ጋንታ ሊድ ኣውት እናገበሩ መውደቕቲ ስለ ዘጓነፈ በታ መውደቕቲ ተሰናኺሎም ከም ድለ ነቲ ቀጠልያ ማልያ ክልቲኦም እተን ናይ ቀጠልያ ማልያ ኢልና እንዳሓሰብናዮም በቲ መውደቕቲ ተሰናኺሎም ኣብታ ናይ መውደቕቲ ራብዓይ ኣምጺኡ ንሆም ኤፍሬም ኤድሞን ስለ ዘይኣተወ። ኩሉ ግዜ ስፖርት ኸኣ ዕድል ክሕወሶ ኣለዎ፣ ግዜ ከኣ ኣለዎ እቲ መዓልቲ። እምበር እቶም ቆልዑ ናይ ብሓቂ ብቑዓት እዮም፣ ናይ ምግባር ዓቕሚ ኣለዎም። እቲ መጀመርያ ምዃኑ ናይ ብሓቂ እዮም ንፉዓት። ፌደሬሽን ዞባ ማእከል ከኣ ናይ ብሓቂ ክምስገን ዘለዎ ማለት እዩ። ኩሉ ኣወዳድብኡ ጋንታታት ማዕረ ክንድዚ ንዓና ናይ ኩላና ጠባይ ተጻዊሮም ምኸዱ ምዃኖም እዩ ዘሐጉሰካ። በዓል ኣራንሺ ቅድሚኡ ኮይኑ እምበር ናይ ኩላና፣ ንዓና ጥራይ ዘይኮነ ናይ ቲፎዞ፣ ናይ ካልእ፣ ናይ ካልእ፣ ናይ ኩላና ተጻዊሮም እዮም። ንኩላና ሓደ ዓይነት ዘረባ እናተዛረቡ ዝሓልፍዎ ዘለዉ ማለት ናይ ብሓቂ እዚ ኸኣ ዓቕልን ትዕግስትን ዘድልዮም፣ ተመክሮ ዘድልዮ ናይ ብሓቂ ንፉዓት። ጽቡቕ መድሃኔ፣ እስከ ሕጽር ኣቢልካ ነቶም ኣሰልጠንቲ ከኣ ክንከይድ ሓደ ክልተ ደቂቕ ጌርካ። ከቢድ እዩ ንብሎ ኣለና እቲ ውድድር፣ ከቢድ እዩ፣ ከቢድ እዩ። ምስቲ ኪሎ ሜተር ርኢኻ ኩሉ ሰብ ከቢድ እዩ ይብል እዩ። እስከ ብዓይኒ ኣሰልጠንቲ እንታይ እዩ ዘኽብዶ እዚ ውድድር? እንታይ እዩ ከቢድ ነይሩ? ብዙሓት ተቓደምቲ እውን እቲ ውድድር ኣይወድኦን፣ ኣብ መወዳእታ ዳርጋ ፍርቂ እዮም ወዲኦሞ እሞ ዘኽብዶ ነዚ ውድድር እንታይ እዩ? መጀመርያ እቶም ተቓደምቲ ካብቲ ከምዚ ዓይነት ውድድር ርሒቖም ምጽንሖም እዩ እቲ ቀንዲ ዘኽብዶ። ዝበዝሑ ተቓደምቲ ቱር ናይ ሰሙን ምሉእ ገይሮም ኣይፈልጡን እዮም። ዝበዝሑ ጥራይ ዘይኮነ እቶም ኣብ መገሻ ገይሾም ዝፈልጡ ጥራይ እዮም ናይ ሰሙን ምሉእ ቱር ገይሮም። እቶም ከኣ በጻብዕቲ ዝቑጸሩ እዮም። እቶም ተቓደምቲ ካብ 10 ዘይበዝሑ እዮም። እቶም ቱር ኣብ ካልእ ሃገር ምስ ሃገራዊት ጋንታ ከይዶም ዝተቓደሙ። እቶም ዝበዝሑ ተቓደምቲ ግና ናይ ሰሙን ምሉእ ቱር ገይሮም ኣይፈልጡን እዮም። ካብ ጋንታና ጀሚርና እቶም ሸውዓተ ተቓደምቲ ሰሙን ምሉእ ቱር ሲ ገይሮም ኣይፈልጡን እዮም። እቶም ሰለስተ ከማን ናይ ውሽጢ ዓዲ ውድድር እዮም ገይሮም እምበር ናይ ብናሽናል ቲም ገይሮም ኣይፈልጡን እዮም። ሕጂ እዚ ኣኽቢድዎ። ካልኣይ እቲ ዝወሓደ ኪሎ ሜተር ከኣኒ 120 እዛ ናይ ዞባ ናይ ማእከል ከተማ ዝተኻየደት እያ እምበር ኩሉ ልዕሊ 150 እዩ ነይሩ። እዚ እዩ እቲ ብርቱዕ ዝገበሮ ነቲ ውድድር። ንፋስ ዌዘር ኮንዲሽን እውን ኣብ ግምት ኣእቲኻ ብዝሒ ተቓደምቲ ከኣኒ ሎሚ ኣብ ዞባ ማእከል ከምቲ ናይ ቀደም ናይ ውልቂ ኮይኑ ሕማቕ ተቓዳማይ የለን። ናይ ውልቂ ማዕረ እተን ናይ ጋንታ ብርቱዕ ብምዃኑ ዝሃደመት ግሩፖ ኩሉ ግዜ ኣስጋኢት እያ። ዝሃደመት ግሩፖ ኣስጋኢት ስጋዕ ዝኾነ እተን ጋንታታት ቀሊል ውድድር ኣይኮነን ኣካይደን። እዚ ኣበርቲዕዎ። እቶም ተቓደምቲ ኩሎም ኣብ ሓደ ዓይነት ዓቕሚ፣ ኣብ ሓደ ዓይነት ብቕዓት ስለ ዘለዉ እቲ ኪሎ ሜተር ከኣ ስለ ዝነውሐ እዚ እዩ ኣበርቲዕዎ። ተፈልዮም ካብ ስለ ዝጸንሑ፣ ካብ ዙር ኤርትራን ካብ ካልእን ተፈልዮም ስለ ዝጸንሑ እዩ። ጽቡቕ፣ ጽቡቕ መድሃኔ፣ የቐንየልና። ኣብ ተፈለየ ግዜ ብተፈለየ ኣርእስቲ ክንራኸብ ተስፋ ገብር። የቐንየለይ። የቐንየልና። ክብረት ሃበልና። ኣራንሺ፣ ናብቲ ጉዳይ ሽልማት ከኣ ምጽእ እስከ ክንብል። ናይ ክልተ ሰሙን ውድድር ጌርኩም ብሓፈሻ ንስኹም ግን ብጾታ ተሪና ናይ ሰሙን ማለት እዩ። ሓደ ሰሙን ምሉእ ዝተቓደመ ተወዳዳራይ እቲ ዝዓበየ ክዕወት ከሎ እቲ ሽም እዩ። ኣብቲ መዝገብ ናይቲ ውድድር ብሓፈሻ ናይቲ ፌደሬሽን ነባሪ ሽሙ እዩ ዝተርፍ። ሽልማት ከኣ ማዕረ ማዕረ ከኣ ኣገዳሲ እዩ፣ ገንዘባዊ ማለት እየ። እቲ ዋሕደስ ነቲ ክትህልዎ ዝቐነኻ ዝሽፍነልካ ኣይነበረን። ኣብዚ ብጋንታ ኢኹም ሸሊምኩም እሞ እንታይ ኣብ ቀጻሊ ከ ይሕሰብ ድዩ? ሎሚ ከ ስለምንታይ ኣይተገብረን? እዚኣ ናይ ብሓቂ ኩሉ ግዜ እያ ተሰክፈና። ክንገብሮ ደለና ኢና ክንገብር ግን ምናልባት እንታይ ዋላ ኣብ ኩሉ ኣብ ስራሕ ዋላ ብርድኢት ክትከዶ ኣለካ፣ ብስምዒት ጥራይ ኣይኮነን። ናይ ሕጂ እቲ ውድድር መጀመርያ እቲ ዕላማ ናይ ብሓቂ ምስ ዝሓለፈ ውድድር ከም መድሃኔ ዝገለጾ ምስቲ ነቲ ውድድር ምቁራጹ ከቢድ እዩ። ሕጂ ኣብኡ ከም ተመክሮ ዝወሰድናዮ ናይ ብሓቂ ውድድር ምህላው ጥራይ። ኣብዚ ዙር እዚ ግን ናይ ብሓቂ እቲ ክኸውን ዝነበሮ ፈቲና ኢና። ሓላፊ ስነ ስርዓትን በቲ ዘሎ እቲ ውጥን ነቲ ባጀት ኣምጺእዎ እዩ። ግን ኣብ ባይታ ከኣ ዝበልኩኻ እዩ። ምኽንያቱ ረቂቕ ውድድር እዩ። ነዚ ረቂቕ ውድድር በጀካ እቲ ሽልማት ኣብዚ ናይ መካይን፣ ናይ ሞቶ፣ ናይ ኣበል፣ ናይ ኣባላት ምሳኻ ዝወፍሩ ዝጠፍእ ሰልዲ ናይ ብሓቂ እዩ ብዙሕ ዘይቅል ዓለም። ሕጂ እንታይ ኢኻ ትብል ኣብ መጨረሻ ጥራይ እቲ ጸወታ ዓጋቢ ዶ ነይሩ እምበር ኣይማረጠን እዩ። እቲ ሽልማት ሓሲብና ነበርና ኩሉ ነይሩ እዩ። መደብ ተታሒዝዎ ነይሩ እዩ። ካብ 3000 እስካብ 5000 ኣብ ናይ ውልቂ ኣብቲ ናይ ጂስ ዝብል ተቓዳማይሲ ናይ ብሓቂ 5000 ኣዝዩ ድውሕዶ ብዓይኒ ሓቂ ትሪኦ ከለኻ ግን ኣብኡ ወሪድካ ነቲ ባጀትካ ምትንኻፍ መሊስካ ነቲ ውድድር ከይቋናጸብ ካብቲ ዘለዎ ሲ መሊስካ ነቲ ውድድር ከይጭረም ናብቲ ዓመታዊ ዝካየድ ውድድር ኣብኡ ተኪርና ብምስራሕና ኢና ዝያዳ ኣብኡ ዓቲብና እምበር ዳርጋ ንፍርቂ ሚልዮን ከባቢ እዩ ነዚ ውድድር ሃስይዎ ነይሩ። እዚ ክስታይ ኣብዚ ዙር እዚ ድሕሪ ክንጥፍኢኻ ከዓ ዝበካ ውድድር ኣብ ግምት ብምእታው ኣብ ከምኡ ወሪድና ኣብ መጨረሻ እቲ ፌደሬሽን በቃ ጋንታታት ይሸለማ እስከ ነተን ጋንታትን መወልቲ ሲ ሞራል ንምታን ቁሩብ ሓፍ ንምባል ተባሂሉ እዩ እምበር ናይ ብሓቂ እቶም ናይ ውልቂ ተቓደምቲ ምስ ዝገዝእዎ ብሽክለታ 140,000 ሂብካ 1,500 ምኽፋል ማለት ምኽፋል ኣይኮነን። ግን ናይ ብሓቂ ኣብዚኣ ናብ ሃገርና ክሪኦ ከለኹ ዕግበት ናይ ኣሰልጠንቲ፣ ዕግበት ናይ ህዝቢ፣ ዕግበት ናይ ተቓዳማይ ኩሉ ውድድር እዩ። ሕጂ ከም ተመክሮ ኢና ሒዝናዮ። ሕጂ ስጋብቲ ባጀትና ዝለዓለ ዝበጽሕ በዚ ኣካይዳ ክንከይድ እዩ መደብና። ድሕሪ ሕጂ እውን እቲ ሽልማት ኣቕርጡ ኣቢልካ ኣብ ውድድር ዝያዳ ምስራሕ እቲ ዕላማ ናይቲ ፌደሬሽን ኮይኑ ዝስምዓኒ። ጽቡቕ። ሄሎ ሙሴ። ሄሎ ሙሴ ኣሴል፣ ኣሰልጣኒ ደቂ ኣንስትዮ ሰራዊት 70 ምሳና ኣለኹ ሰማዕትና። ሙሴ፣ ናይ ሎም ዓመት ዙር ዞባ ማእከል ሸውዓተ መድረኻት፣ ሽዱሽተ መድረኻት ይቕሬታ ናይ ደቂ ኣንስትዮ ምስ ተቋረጸ ሓሙሽተ ክንገብሮ ኢና። ከመይ ነይሩ? ጋንታኹም ከመይ በዲሃቶ ኣላ? እቲ ዝተሰርዐ ምስቲ ኣብ ዝሓለፈ ቁሩብ ዘጋጠመ ምስንኻላት ብምንጻር ከ ከመይ ተበጊሱ ኣሎ? ብሓፈሻ እቲ ናይ ዞባ ማእከል ውድድራት ከ እሱ እቲ መሰረት ናብቲ ናይ ሃገር ደረጃ እውን እሱ እቲ መሰረታዊ ባይታ ስለ ዝኾነ። እወ፣ መጀመርያ ጴጥሮስ ከመይ ቀኒኻ? እግዚኣብሔር ይመስገን፣ እግዚኣብሔር። ብምቕጻል ዝበልካ ሙሴ ኣቐድም ኣቢልና ኣብቲ ዝሓለፈ ዝገበርናዮ ርክብ፣ ዳርጋ ብዝርዝር ክንብሎ ካብ መጀመሪኡ እቲ ውድድር እቲ ኣወዳድብኡ ኣተሓሕዝኡ ብፌደሬሽን ኣዝዩ ጽቡቕ ነይሩ። ምኽንያቱ፣ ንኹሉ ኣኪቦም ከምዚ ክገልጾ ዝጸንሐ ማለት ውድእ ማለት ኣይኮነን፣ ግን ይህን ይህን እናተባሃልካ ቅድሚ ክልተ ቅነ ውድድር ኣብ ዝተሰርዓሉ እዋን ኩልኻ ተዋሒጥካ ንክትኣትዎ ዝገበርዎ ኣብ እዋኑ ኣመስጊናዮም ነርና ኢና ንፌደሬሽን፣ ዋላ ሕጂ ደጊምና እንተመስገናዮም ጸገም የብሉን። ከምኡ ኮይኑ ስለ ዝተበገሰ እቲ ውድድር፣ ከምዚ ዝረኣናዮ ብፍላይ ናይ ደቂ ኣንስትዮ፣ ዝያዳ ክሪኦን ክዛረበሉን እንድሕር ኮይነ ኣዝዩ ዕዳጋ ኣነ ዝዓገብኩሉ ውድድር እዩ ነይሩ። ምኽንያቱ ዝተፈላለዩ ሰልጠንቲ ነናቶም መምዘኒታት ዝህልዎም ይኸውን እዩ። ግን ኣነ በቲ ናተይ መምዘኒ ኣዝዩ ዕጋበት ዝነበሮ እዩ ነይሩ። ካብ ኩሉ ማለት እዩ። ካብ ቦታ ኣመራርጻ ድዩ፣ ኪሎ ሜተር ኣተሓሕዛ ድዩ፣ ምናልባሽ እታ ከተመጉሶም ትኽእል ዘጋጠመት ናይ ራብዓይ መድረኽ ዝነበረት ናይ ካልኣይ መድረኽ ዝነበረት እውን እንድሕር ደኣ ርኢናዮ ኮይና፣ ምናልባሽ እቲ ፌደሬሽን ከምቲ ዝበሎ ኣብ ሓጺር ጸኒሕካ ስትርር ዝበለ ምግባር ብዝብል መንገዲ እያ ተሓሲባ ነይራ። ግን እቲ ዘጋጠመ ነገራት፣ ኩልና ከም ንፈልጦ ሜጀር ፎርስ ክጥቀሙ ዘገድዶም እዩ። ምኽንያቱ ከምኡ እንተዘይገብር ነይሩ ኮሚሽነር ልዕሊ ዝኾነ ነገር ቀዳምነት ድሕነት ስለ ዝኾነ ንሱን ተቐዳደምቲ ናብ ሓደጋ ናይ ምእታው ተኽእሎ ነይሩ። ተቐዳደምቲ ጥራሕ ዘይኮነሲ ዋላ ንቀዋሚ ነገር ዘንቀሳቐሰ ዓይነት ንፋስ እዩ ነይሩ፣ ዘይከኣል እዩ ነይሩ። ስለዚ ሽዑ ዝተጠቀምዎ ሜጀር ፎርስ ማዕረ ክንደይ ተዳልዮምሉ ከም ዘለዉ ነቲ ውድድራት ዘርኢ እዩ ነይሩ። ስለዚ ሓፈሻዊ ክትሪኦ ከለኻ እቲ ናይ ደቂ ኣንስትዮ ተቐዳደምቲ ብፍላይ ኣብ ጊንዳዕ ኣስመራ ዝነበረ ውድድር ካብቲ ሓደ ዝማረኸኒ ንዓይ ማለት እዩ። ናይ ብሓቂ ብቕዓት ተቐዳደምቲ ደቂ ኣንስትዮና ብፍላይ እተን ጁኒየር ተቐዳደምቲ ወኒነንኦ ዘለዋ ብቕዓት እንድሕር ርኢና፣ እተን ኣርባዕተ ድየን ገለ ኣብ ቶፕ 10 ሲ ጁኒየር ተቐዳደምቲ እየን ኣትየን። እዚ ቀሊል መርኣያ ኣይኮነን። እተን ዓበይቲ ዓበይቲ እየን፣ እተን ንኣሽቱ ግን ዘምጽኦ ካብ መጠን ንላዕሊ ዘሐጉስ ውድድር እዩ ነይሩ። ሕጂ ግን ኩሉ ሙሴ፣ ኩሉ 100% ጥዑይ ነይሩ ካብ ትብል፣ ምናልባት ንሕና እውን ቅሬታና ዘእተና እዩ። እንታይ ማለት እዩ? ፌደሬሽን ዘይኮነ፣ ኮሚሽነር ዘይኮነ፣ ፌደሬሽን ኣብ ትሕቲኦም ንክሰርሑ ኢሎም እዮም ዘምጽዎም። ሓደ ሓደ ጌጋታት ነይሩ። ሓደ ዝመጸ፣ ንነፍሲ ወከፍ ተቐዳዳሚት ናይ ጋንታ እንተኾነ ወገናውነት ዘይብልካ ክትከውን ክትክእል ኣለካ። እንድሕር ወገን ኣለካ ኮይኑ ከኣ ከተተባብዓን ተቐዳዳሚት ቅድሚ ውድድር፣ ኣብ ውድድር ዘይኮነ ቅድሚ ውድድር፣ ድሕሪ ውድድር ብናይ ቃል ድዩ፣ ብናይ ንዋት ድዩ፣ ብናይ ሞራል ከተተባብዕ ትኽእል ኢኻ። ግን ኣብታ ናይ ካልኣይቲ መድረኽ ዝተዓዘብናዮ፣ ናይ ኣባል ፌደሬሽን ስዒና ኣላ ዝተባህለት ማኪና ንሃዲማ ዝነበረት ተቐዳዳሚት ብጎና ክትከውን ኢና ኢለ እዚ ንፌደሬሽን እውን እቲ ቅሬታና ነጊርናዮም ኣለና። ክዕረ ክኽእል ኣለዎ። ስለዚ ኮይኑ ገይሩ ስለምንታይ ተገይሩ? ኣይትሕግዝን ኣይኮነን። ንሓገዝ ግን ኣብ ደገ ኢኻ ትሕግዞ። እንተዘይኮይኑ እዚታት ሓደ ሓደ ናይ ኣብ ውሽጢ ከተማ ዝግበር እዋናት እውን ዘሎ ርሕቀት ንኩሉ ናይ ብሓደ ክትሪኦ ኣለካ። እናተለኻ ክስቶን ክስቶን ካብ ክንዲ ክለኽ እናተባህለ ሞራል ተቐዳደምቲ ተራእዩ እንተዘይኮይኑ፣ እዚ እውን ንፌደሬሽን ገዲፍናሉ ኣለና። ፌደሬሽን ናይቲ ፌደሬሽን ጉድለት ወይ ናይቲ ኮሚሽነር ጉድለት ኣይኮነን። ንሱ ብእግረ መንገደይ፣ ከንብቦም ደልየ። ፌደሬሽን ዘምጽኦም ክሰርሑ ኢሎም ዝመጹ ሰባት ኣለዉ። ዋላ እቶም ዝመጹ ብኽፍኣት ኣይኮኑን ይብል ኣነ። ግን ኩሉ ግዜ ኒውትራል ኮንካ ክትኣቱ ክትክእል ኣለካ። እንድሕር ኣብ ድሕሬኻ ዘላ ተቐዳዳሚት ናይ ትሪኣን ስለምንታይ ዝስሕባ ትብሎ ኣይረኣኹዋን እንተኢሉ ከመይ ገይሩ ክርኢ ኣለዎ እምበር ኣይረኣኹዋን መልሲ ኣይኮነን። ኣብ ከምኡ ዓይነት ስራሕ ዘሎ ሰብ መን ኣሎ ድሕሪኡ እውን ክጥምት ክኽእል ኣለዎ። ስለዚ እዚ ፌደሬሽን እዚ ብምሉእ ጸወታ ዝምስገን ነይሩ። እዚ ጉዳይ እዚ፣ ርኢናዮ ንብለን ዘለና ከኣ ቁሩብ ርይ ኣቢሉ ዝእረም እንተተገብረለን ጽቡቕ። ምኽንያቱ ነቲ ሓደ ሰብ ክትሕግዝ ትኽእል ኢኻ፣ ንሓንቲ ተቐዳዳሚት ግን ጉህያ። ምኽንያቱ ቀሊል ነገር ኣይኮነን ዘምጽኦ ሳዕቤን። ስለዚ እዚኦ እንተዘይኮነ ሓፈሻዊ ግን እቲ ፌደሬሽን ካብ ኣጀማምርኡ ኣብ ደቂ ተባዕትዮ ኢልካ ምናልባሽ ኣይከድኩን ኣብ መጨረሻ ጥራሕ ካታተል። ኣብ ናይ ደቂ ኣንስትዮ ግን ናይ ብሓቂ ንዕኦም ዝኸውን ውድድር ሰሪዖም ብዘይ ዝኾነ ጸገም እየ ዝበልኩኻ ውሑዳት ሃሰይቲ እኳ እንተዘይኮነ፣ ዝተራእየ እንተዘይኮነ፣ ኩሉ ጽፉፍ ነይሩ ኢልና ንእግረ መንገድና ደጊምና እውን ነመስግኖም። ጽቡቕ ሙሴ፣ ምስታ ግዜና ሕጽር ኣቢልካ ክትምልሰልና ዘለኹ ካልኣይትን መወዳእታን ሕቶ፣ ምናልባት ኣብቲ ዝሓለፈ ክብገስ ከሎ እዚ ንውሓት ኪሎ ሜተርስን ነተን ማእከሎት ወይ ጁኒየርስ ከይሃስየን ዝብል ስክፍታ ነይሩ እሞ፣ ከመይ ተኸታቲልካዮ ተንክፍካ ኣቢልካዮ ኣለኻ? ብጽቡቕ እወ። ወዲኤንኦ ኣለዋ። ኣብ ተተካእነትሲ ዝሓሸ ተስፋ ኣለና ናብተን ዓበይቲ ማለት እዩ። ጉዳይ ደቂ ኣንስትዮ ብሓፈሻ ዕዛብ ናትካ ጥራይ ኣይኮነስ ናይተን ኩለን ጁኒየር ማለት እየ። እወ፣ ጽቡቕ ኣላ። ሓደ እቲ ንበይነን ጁኒየር ኢልካ ክትገብረለን ውድድር ገለ ተዘይኮይኑ፣ እንድሕር ርኢናየን እኮ እተን ዝበለጻ ተቐዳደምቲ ካብተን ዓበይቲ እተን ንኣሽቱ በዚሐን ኣለዋ። በቲ ዝነበረ ምርጫ፣ ዝነበረ ሽልማት ናይ ትርኢን እዩ። እዛም ኣገዳሲ እዩ። ኣብቲ ካልኣይ ሳልሳይ ኮይነን ዝኣተዋ ብፍላይ ብናይ ጋንታና እንድሕር ርኢኻ ኣብታ ናይ መጨረሻ መድረኽ እንተደይተባላሹ ሰለስቲአን እተን ንእሽቶ ቆልዑት እተን ጁኒየር ተሸለምቲ ነይረን ማለት እዩ። ሲዶን ናትና ወፂኣ ግን እተን ክልተ ተሸለምቲ ነይረን። ስለዚ ይብድሆ ኣለዋ ማለት እዩ። ቀሊል ነገር ኣይኮነን፣ ንዓአን ዝኸብደን ኣይኮነን። ምኽንያቱ ኣብ ኢንተርናሽናል ጎደሎ 110 120 ኣይገብራን እዩ። ስለዚ ንዝኾነ ውድድር፣ ኪሎ ሜትር ምድላዋት ናይተን ጋንታታት ተዘይኮይኑ ንዕአን ከተዳልወን ክትክእል ኣለካ። ንእሽቶ ኢልካ ግን ትሑት ኪሎ ሜትር ምሃብ ማለት ኣብቲ ደገ ንገብሮ ውድድራት እውን ኣፀጋሚ ክኸውን እዩ። ልክዕ ምስኡ ግን ሙሴ ምናልባሽ ተፍቂድካ ኣብቶም ናይ ደቂ ተባዕትዮ ራድዮ ክሰምዕ ፀኒሐ፣ ዝበርትዖም ከምዚ ነይሩ ይበሃል። ኣነ እዚኣ ኩሉ ግዜ ዘራረበላ ንብላ ኢና። ዝኾነ ተቐዳዳሚ ሓደ እቲ ኣቀማምጣ መሬት ናይ ሃገርና ማንም ኣይረኽቦን። ስለዚ ውድድራት እንድሕር ክስራዕ ኣሎ ኢሉ ፌደሬሽን ነጊሩ ተቐዳዳሚ ንኩሉ ዓይነት ቅርፂ መሬት ክዳሎ ክኽእል ኣሎ። እዚ እቲ ንዓኻ ተባሂሉ ኣብ ትገሸሉ ዓዲ ንዓኻ ተባሂሉ እዚኦም ኣብ ከምዚኦም ምግብሎ ከምዚ ምግበረሎም ኣይበሃል። ልክዕ ከምቲ ዝበልካ ግን ካብ ኤርትራ ወፃኢ ኣይኮኑን ገይሮም ብርቱዕ ንብሎ ዘለና። ካብ ኤርትራ ወፃኢ ጥራሕ ዘይኮነስ ካብ ዞባ ማእኸል ወፃኢ እውን ኣይኮኑን። ምናልባት እዛ ናይ ባፅዕ ተዘይሓዊስካ። ስለዚ ሓደ እቶም ናይ ግሊ ተቐዳደምቲ ወኒኖሞ ዘለዉ ብቕዓት ክምስገኑ ይግብኦም። ልዕሊ እቶም ናይ ጋንታት ማዕረ ናታቶም ክምስገኑ ይግብኦም። ስለዚ ዝኾነ ዓይነት ውድድር ክኸብድ ኣይክእልን። እንተዘይተዳሊኻሉ ጥራይ ክኸብደካ ትኽእል። ተዳሊኻሉ ተተሰዓርካ ናትካ ጉድለታት ኣለካ፣ ናትካ ክትፍትሽ ክትክእል ኣለካ። እንተዘይኮይኑ ግን ኩሉ ተቐዳዳማይ ነቲ ኣቐዲመን ክልተ ቅነ ክተርፈና ከሎ እዮም ሂቦምና እቲ ቦታ። ሕጂ ክንዲ ሂቦምና ከለዉ ኩሉ ተቐዳዳሚ ነፍሲ ወከፍ ተቐዳዳማይ ከዓ ነቲ ውድድር ክዳለወሉ ጥራይ ዘሎ። ስለዚ ኣነ ጎልጎሎ ኣብ ዓቐብ ብርትዓን ንኽንዚ ኪሎ ሜትር ስለ ዘይኮነ ከምኡ ዓይነት ውድድር ነቲ ኣብ ደገ ከይድና ንወዳደሮ፣ ክብድሃልና ዝኽእል። ምናልባሽ፣ ናይ ዞባና ኣብ ደገ ዝመፅኡ እዮም ነዲኦም ካልእ ኣርእስቲ እዩ። እንድሕር ንዓቢ ንክትከይድ ትደሊ ኣለኻ ኮንካ ብሃገር ደረጃ ነዚ ዘሎ ተፃሚርካ ክትስዕሮ ክትክእል ኣለካ። እንተዘይኮይኑ ግን ኩሉ ግዜ ነቲ ሃገር ክውክሉ ዝኽእሉ ኣብዚ ውድድር እዚ ዝብድሁ ክኾኑ ኣለዎ። ስለዚ ኩልና ማለት እዩ ከምዚ ንብሎ ዘለና ይህን ምስ ኮሚሽነራት ዋላ ምስ ኣሰልጠንቲ ብጣዕሚ ፅቡቅ እዩ ዘሎ ንቐፅል ኣሎ ማለት እዩ። ፅቡቅ ሙሴ፣ ኣብ ቀጻሊ ካልእ ኣርእስቲ ክንረኻብ ተስፋ ገብር። ፅቡቅ ዕድል። ሓራይ፣ ቴንኪ። ሰናይ ቅነ። ኣራንሺ፣ እዛ ናይ ሙሴ ምናልባት እስከ ክተብርሃልና ከመይ ማለት እቲ ዝመጻእኩም ርእይቶ ኸ ከመይ ጌርኩም ኢኹም ትፈትሕዎ? ማለት ሲ ዝተፈላለዩ ወገን ካብ ኣሰልጠንቲ እውን መጻእኩም ምዃኑ ሓሳባት እሞ ኣብዚ ኣተሓዛኹም ከመይ እዩ? ዝኾነ ሰብ ዝፍለጥ ተኮይኑ ተራ ነገር ተኮይኑ ማለት እዩ። እዋ፣ ፅቡቅ ርእይቶ እዩ ናይ ሙሴ። ናይ ብሓቂ እቲ መጀመርያ እቲ ምስጋንኦም የቐኒልና ምክንያቱ ንዓና እቲ ነቲ ፌደሬሽን ብፍላይ እቲ ፃምኡ ምስጋና እዩ። ናይ ብሓቂ ሕጂ ከም ተመክሮ ትሪኦ ከለካ ንዓና ናይ ብሓቂ ኣነ ብዙሕ ኣብቲ ዓመት ከባቢ 10 ዓመት፣ ቀሪበ ኣለኹ ፌደሬሽን ዝነበረ ፀገማት ኣዝየ ዝፈልጦ ፅቡቅ እየ። ፅቡቅ ካብኡ ተመኪርና ኢና ኣብዚ መፂና። ሕጂ እቲ ምስ ዓበይቲ ሰልጠንቲ ምስቶም ንኣሽቱ ፌደሬሽን ኣሰልጠንትኻ ነበሩ፣ ዓበይቲ ምሳኻ መሳርሕትኻ ነበሩ ከምዚ ኢልካ ሂሚንግ ክትበሃል ብጣዕሚ ፅቡቅ። ሕጂ ጌጋታት ከጋጥም ንቡር እዩ። ኣብ ስራሕ ምትዕንቓፋት ክህሉ ንቡር እዩ። ግን ሓደ እንታይ እቲ ሙሴ በሎ እንታይ እዩ ብፍላይ ኣብቲ ናይ ዳንነት ስራሕ እቲ ኮሚሽነር ዝበሃል ኢንዲፐንደንት ኢምፓርሻል ክኾን ኣለዎ። ማለት ናፃን ዘይሻራዊ እንተኮይኑ እዩ ነቲ ውድድር ክመርሖ። ሕጂ፣ እሱ እቲ ዕላማ። ድሓር ከዓ እንታይ ናይ ቴንኪ ፋወር እውን ከምቲ ተቐዳማይ፣ ንሓና እውን ኢንዱራንስ የድልየና እዩ ናይ ብሓቂ። ሕጂ ዝመፀ፣ ንተዛረቦ ሰልጠኒ፣ ንተዛረቦ ተቐዳማይ፣ ንተዛረበ ከተሳሲ፣ እቲ ግዜ እውን ኣይዕድመካን እዩ። ኣይተዓብን ኢኻ እውን። ሕጂ ምህዳእ እዩ ተወሳኒ። ኣብዚ ናይ ደቂ ኣንስትዮ ደጋጠመ ሲ መጀመርያ ከም ኮሚሽነር ክሪኦ ከለኹስ ብምሉእ ትኹረተይ ሲ ኣብ ድሕነት ተቐዳማይ ጥራይ። ተቐዳሚ ኣብ እንታይ ኩነታት ኣለዋ? ሕጂ ሽዑ ድላይ ሰብ ክዛረብ ይኽእል እዩ። ከምዚ ዓመት እንተከፍካዮ ምምፃእ ናብኡ እውን ስለምንታይ ናብኡ መፅአን ገለ ሕጂ፣ ተፃዋርነት የድልየካ እዩ ክትሪኦ ከለካ ኣብ ስራሕ። እቲ ክስታይ ግን ምናልባት ኣኼባ ኣይካየድናን፣ ክንሪኦ ኢና። ምናልባት እንታይ እዩ ዘሎ እቲ ቅሬታታት፣ ድሕርታ ውድድር ሰሉስ ዝኾነት፣ ቁርብ ዕሪፍናስ ናብ ሓሙስ ኣኼባ ኣለና። ኣብኡ ክንዕዘቦ ኢና። ፅቡቅ ኣራንሺ። ሄሎ። ሄሎ ሳምሶም። መርሓባ ሙሴ፣ ከመይ ከመይ ትውዕል? ሳምሶም ሰሎሞን ኣሰልጣኒ ኣስቤኮ ምሳና ኣሎ። ክቡራት ሰማዕቲ፣ ሳምሶም ፈለማ ኣብቲ ናይ ደቂ ተባዕትዮ ናይ ዓበይቲ ማለት እየ ብሴም እዮብ ዕዉት ኮይንካ ብጋንታ እውን ጋንታኹም ወሲዳትላ። እንኳዕ ሓጎሰኩም። ሓጎስኩም ኣለና ሙሴ። ፅቡቅ። እሞ ናይ ሎም ዓመት ዙር ማእከል ብኩሉ መዳይ እስከ ትንክፍ ኣበልና ካብቲ ነዊሕ ተመክሮ ተዓዘብካዮ፣ ዙር ማእከል ሎም ዓመት ከመይ ነይሩ ዝብል ሕቶስ ብኸመይ ምገለጽካልና? ምስቲ ግዜና እናፅር ኢልካ ቁጥብ ኣቢልካ። ኦኬ፣ ደሓ፣ ዋ፣ ቁሩብ እዚ ግዜ ደኣ ሃበና፣ ቁሩብ ተዛረብ። ሕራይ ሳሚ፣ ሕራይ። ደሓን እዩ። ሕራይ። መጀመርያ ብደረጃ ጋንታና ምናልባት ኩልኹም ትፈልጡ ብዙሓት ተቐዳደምቲ ዓሚ ነበርናን ሕጂ በበይኒ ኣብ በዓል ኣክሻ ሒዝካ፣ መርሑ ሜዳ ሒዝካ፣ እቶም ዓመት እውን ዳርጋ ዳኒ ምሳና ሓንቲ መድረክ ዘደይኮይኑ የለን። ስለዚ እቶም ወሰንቲ ተቐዳደምቲ ነበሩን ዳርጋ ተኻኺእና ኢና ኣቲና። ስለዚ ኩሉ ግዜ ኣስቤኮ ኮምፓኒ ብፍላይ ሕልፊ ጋንታታት ፕሮፌሽናል እንዳተደረገ ብዝተፈላለየ ምኽንያት ዓመት ዓመት ጎደሎ የጋጥማ እዩ። ስለዚ ከዓ ኣድካምን ምርብራብን ዘድልዮ ስራሕ እንዳሰርሐት እያ ነዚ ውድድር እዚ ተዳልያትሉ ማለት እዩ። ብሓፈሻ እዚ ናይ ሎም ዓመት ዙር ዞባ ማእኸል ድማ ብኩሉ መወዳድርኡ ብኩሉ ነገራት እዩ። ምናልባት ሽልማት ገለገለ እኮ በዓል ኣራንሺ ክገልፅዎ ፀኒሖም ተሰማሚዕና ጥራይ ውድድር ጠጠው ክብል የብሉን እምበር ይገበር ተባሂሉ ኩላትና ተረዳዲእና ዝገበርናሉ ስለ ዝኾነ ሕጂ ኣብቲ ናይ ሽልማት ገለ ብዙሕ ኣትዩ ክዛረብ ኣየድልን። ይግብኦ እኳ እንተኾነ ግን እቲ ውድድር ይሓይሽ ስለተባሃለ እዩ ማለት እዩ። ኩላትና ተረዳዲእናሉ። ስለዚ ኣወዳድርኡ ክነግረካ ኣይክእልን እየ። ኩሉ እቲ ክብደት ናይቲ ውድድር ብምሉኡ እንደገና ዋላ መንጎ እንትርፎ ቀዳም እንተደይኮይና ከማን ዕረፍቲ ኣይነበሮን ማለት እዩ። ብሓፈሻ ኣብቲ ኣካይዳ ኣብቲ ኣሰራርሓ ብምሉኡ ዋላ ኣብቶም ተወዳደርቲ ናይቶም ተቀዳደምቲ እውን ኣብቶም ናይ ውልቂ በሎም ኣብቶም ናይ ጋንታታት ፅቡቅ ተወዳዳርነት ነይሩ። ብፍላይ ናይ ውልቂ ከዓ ነቲ ብምሉኡ ፃዕሪ ብውልቆም ከም ዝገብሮ መጠን ዳርጋ ካብቶም ናይ ጋንታታት ብዘየሰነት ኣወዳድራ ተወዳዳርነት ኣርእዮም ማለት እዩ። ካልእ እቲ ፌደሬሽን ዞባ ማእከል ዳርጋ ንክልተ ሰሙን ዝኣክል ደቂ ኣንስትዮ ክኣሊ ቀንዲ እንደገና ናይ ደቂ ተባዕትዮ ሰሙን ሙሉእ ዘሎ ሃልኪ ክነግረካ ኣይክእልን። ጋንታታት፣ ኣሰልጠንቲ፣ መካኒክ፣ ተቀዳደምቲ ምናልባት ኣብቲ ሞያና ስለ ዝኾነ ንሰርሓሉ ኢና። ዋላ እንተደኸምና ዋላ እንተለፋዕና እቲ ሞያና እዩ ማለት እዩ። እዚኦም ብድሌት መፂኦም ከምዚ ዓይነት ውድድር መሪሖም ከምዚ ዓይነት ሃልኪ ክገብሩ ናይ ብሓቂ ዓቢ ስራሕ ከም ዝሰርሑ በዚ ኣጋጣሚ እዚ ከመስግኖም ይደሊ ማለት እዩ። ካብ ልቢ ብዘይ ቀልዓለም። ካልእ እቲ ዝነበረ ውድድር ኣዝዩ ሓያል እዩ። ምናልባት ምስ ግዜ ምሕፃር ገለገለ ክዕረ ዘለዎ ነገራት ኣሎ። ምናልባት ኣንተ እኳ ፔተር ገሊፅዎ እዩ። ይስማዓኒ እንተሎ ከመይ ይብል? ፅቡቅ ኣሎ፣ ፅቡቅ ኣሎ ሳሚ፣ ቀፅል። እዋ፣ ስለዚ ኣብቲ ውድድራት ምናልባት ኣብቲ ናይ ሳልሳይ ራብዓይ ኣብ ገለገለ መድረኻት ዳርጋ ኣብ ኩሉ የጋጥም እንጂ እታ ናይ ምስሓብ ትበሃል እታ ኩሉ ግዜ ዘዘራርብ ዳርጋ እቲ 70 80% ብፅፈት ተወዲኡ እንተበልና ንገረና ኣይኮንና። ብሓቂ ፅቡቅ እዩ ተወዲኡ። ኣብቲ ዝነበረ ኣብቲ ናይ ራብዓይ መድረኽ ኣብ ገለገለ መድረኻት ግን ናይ ብሓቂ ካብቲ ደሰክፈካ እቲ ናይ ምስሓብ መኻይን ሩታት ሒዝካ ተቀዳደምቲ ምስሓብ ገለመለ እዚ ኣይጠፍእን ዘሎ። ሕጂ ኣብዚታት ንሓደ ተቀዳዳሚ ጋር ሩታት ሒዝካ እሞ ከዓ ኮሚሽነር እንዳረኣየካ ቺፍ ኮሚሽነር ዘይኮነሲ እቲ ተሓጋገዝቲ ኮሚሽነራት ኮም 1 2 3 እንዳረኣዩኻ ናይ ብሓቂ ብድፍረት ማለት እዩ። እዚ ዓይኒ ምውፃእ ማለት እዩ። ሩታት ሒዝካ ተቀዳዳማይ ምስሓብ፣ ኣብ ሰዓት 60 70 እንዳሃረምካ እሞ ከዓ እንዳረኣየካ ከምዚ ክትገብር ከለካ ናይ ብሓቂ ካብቲ ደሕዝነካ ኣብ ምስሓብ ተቀዳደምቲ ዋላ ኣብ ገለገለ እውን ብዙሕ ኣብተን ዓበይቲ ጋንታት ዝበሃል እውን ተራእዩ እዩ። ምናልባት ኮሚሽነራት ኣብ ዘይብሉ ነዚ ሚዞም እዮም ዝስሕቡ ማለት እዩ። እቶም ከምኡ ዓይነት ዝገብሩ ተቀዳደምቲ። ስለዚ እዚ ከዓ ካብ ዶፒንግ ፈሊኻ ዝረኣይ ነገር ኣይኮነን። ነቲ ስፖርት ናይ ዓድና ከዓኒ ኣዝዩ ሃሳይ ናይ ብሓቂ ሓደ ሓደ ግዜ ነቶም ተቀዳደምቲ ዝሓዝነሎም እዮም። ኣብ ትሕቲ ከምዚኦም ዝኣመሰሉ ኣሰልጠንቲ እናሰልጠኑ ፅባሕ ንግሆ እንታይ እዮም ክኾኑ ዘብለካ እዩ ከማን። ስለዚ መጀመርያ ኣነ ነቲ ተቀዳዳማይ ኣይኮንኩን ዝነቅፍ፣ እቲ ኣሰልጣኒ ማለት እዩ። ስለዚ ናይ ብሓቂ እዚ ኣሎ ማለት እዩ። ሓንቲ ጉድለት ዝረኣኽዋ እዚኣ ስለ ዝኾነት እየ ኣትር ኣቢለ ዝዛረበላ ዘለኹ ማለት እዩ። ምናልባት ኣብቲ ኣራንሺ ኩሉ እኳ ፌደሬሽን ዞባ ማእከል ስራሕ ብዕቱብ ሰሪሕዎ እንተኾነ ብፍላይ ናይ ኣራንሺ ከም ቺፍ ኮሚሽነር ዓንደማርያም መሓሪቲ ከም ውድድርን ስነ ስርዓትን ዝገበርዎ ውድድር ብፍላይ ኣነ ከመስግኖም ይደሊ ማለት እዩ። ሕጂ እዚኣ ግን ፔተር ማለት እዩ ቺፍ ኮሚሽነር ንኩሉ ክዓሞ ይሽገር እዩ። ኣብታ እሱ ዝነበራ ቦታ ኣብቶም ግሩፕ ተቀዳደምቲ ዝነበሩ ኣዝዩ ፅፉፍ ኣመራርሓ መሪሑ እዩ ነቲ ውድድር። ኣብቶም ተሓጋገዝቲ ዝነበሩ ግን ኣብኦም እቲ ዝያዳ ንዓይ ቅሬታ ዘለኒ። ምክንያቱ እንዳረኣዩ ክውስኑ ይክእሉ። ሓቢረ እንደ ይብሉካ ሓቢሮም ኣይሓቢሮምን ኣይትፈልጦምን ኢኻ። ርኡይ ወገናውነት ምናልባት ሙሴ ወዲ ሴል ክገልፆ ፀኒሑ እዩ። ዳንነት ማለት ስም ይሒልካ ትኣትዎ ስራሕ እዩ። ንማዕተብካ ትፈርዶ እዩ። ሕጂ ወገን ይገብሩ እዮም እንዳረኣዩ ክንደይረኣዩ ሓንሳብ ክሳዶም ይጠውዩ። ስለዚ ወይ ክትመርሕ ኣለካ ወይ ክትእለ ኣለካ። ስለዚ ኣብዚ ኣድልዎ ኣዝዩ ኣዝዩ ኣሎ ማለት እዩ። ስለዚ ኣብቶም ኮሚሽነራት ምናልባት ኣራንሺ እንታይ ክብል ፀኒሑ እዚ ኣብ ዝተፈላለዩ እዋናት ምስ ኣሰልጠንቲ እንዳተዘራረብና ድሕልና ክገድፎ ከም ዘለዎም ገለገለ እንዲ እዚታት ኣይሰርሕን እዩ። ኣብ ቀፃሊ ሓደ መጀመርያ ኣራንሺ እቶም መሳርሕቱ ክመርፅ ኣለዎ። ድሕሪ ሕጂ ምናልባት ኣብ ኣኼባ ኮቲ ግምጋም ክንዘራረበሉ ኢና። ክመርፅ ኣለዎ እቶም ተሓጋገዝቱ ኮም 1 ኮም 2 ኮም 3 ኣብኡ እዩ ዘሎ እቲ ዝዓበየ ፀገም። ልዕሊ ኩሉ ኣብ ውሳኔ እቲ ብሕልና ዶ ገለመለ ኣብ መብዛሕትኦም ኣሰልጠንቲ ኣይሰርሕን። ኣነ ከማይ ሞያውያን እዮም ኣብ ዝኾነ እውን ክነቅፍ ግቡእ እኳ እንተደይኮነ ሕጂ ግን ክነቅፍ ከም ፈቃደኛ ኮይኑ ዝነቅፍ ዘለኹ ማለት እዩ። ውሳኔ ጥራሕ ይክውሰን። ልዕሊ ተፃዋታይ መጀመርያ ተሰልጣኒ ክቅፃዕ ኣለዎ። ኣነ ግቡእ ክወስድ ኣለዎ። ሸለል ተደይ ተቀፂዕካ ኣይዕረን። ስኡ ኢሉ ከምዚ እናተበለ ከም ባህሊ ከም እቲ ደይ ልክዑ ነብሲ እቲ ደይ ሕጋውስ ከም ሕጋዊ እንዳኾነ ሰሪቱስ ኣብቲ ናይ ማእከሉ ዝነበሩ እዞም ንኣሽቱ ጋንታታት ሓደሽቲ ሽም ኣውፂአን ዝገራ ድለዋ ከይተረፈ ከም ሕጋዊ ገይሮም ኦስ ብቡራሾ ትብል ማኪና እናተሓዛ ስኡ ኢልካ ሕጂ እቲ ብሽክለታ ከማን ሓደ ሓደ ግዜ የፅላእካ ማለት እዩ። ስለዚ ክዕረን ኣለዎ ማለት እዩ። ካልእ እቲ ፌደሬሽን ኩሉ ምስ ኣሰልጠንቲ ምስ ጋንታታት ይህን ይህን እንዳተባሃለ ዝሰርሖ ዘሎ ስራሕ ኣዝዩ ልዑል እዩ። እዚኣ ሓንቲ ተንከፍክዋ ናይ ሕጂ ግን ዋላ እኳ ንእስ ዝበለት እንተኾነት ግን ዓቢ ነገር ኣድቫንቴጅ ኣለዎ። ኣነ ንምንታይ እሞ ሰለስተ ኣርባዕተ ተቐዳደምቲ እኮ ተሰሪዞም እዮም። በዓል ኣባጋ ቀጠልያ ማልያ ገይሩ ከሎ ከም መገዲ ከረን ተሰሪዙ እዩ። ሰለስተ ተጻወትቲ ብሓንቲ ውድድር ክሰርዝ ከለኹ ኣነ ርግጸኛ እየ ነቶም ካልኦት ኣሰልጠንቲ ነይሮም እንተኾኑ እዞም ተቐዳደምቲ እዚኣቶም ኣይምተሰረዙን ብዝገበሩ ገይሮም መእተውዎ ማለት እዩ። ስዒኖም ድዮም ስሒቦም ድዮም ከምኡ ኩሉ ግዜ እዩ ዝረኣይ። መእተውዎም። ብሽዱሽተ ተቐዳደምቲ ተሳቒየ ነዚ ዓወት እዚ ምጽኤ ማለት እዩ። ሕጂ እንታይ ክብለካ ደየ፣ ኣብ ገለ ገለ ሕጂ እውን ተቐዳደምትና እንታይ ይብሉ? ካልኦት ኣሰልጠንቲ ከማን ከምዚ ገይሮም ዝኣተውዎም ሲ ንሕና ከማን እኮ ከምቲ ካልእ ዘይንገብር እቶም ፌደሬሽን ስጉምቲ ዘይወስድሉ እንተኾይኖም ኣብ ምባል በጺሖም እቶም ተጻወትቲ ማለት እዩ። ማዕረ ከም ስለ ተበጽሐ ሕጂ እንታይ እዩ ስጉምትታት እንተዘይተወሲዱ እዚ ብሕልና፣ ብገለመለ ዝበሎ ፔተር፣ ክዕረ ኣይክእልን እዩ። ብከምዚኣ ሓንቲ እታ ዝዓበየት ለበዋ ክገብራ ይደሊ ማለት እዩ። ስለዚ ዝመስል ትርኢተይ ምናልባት ካልእ ሕቶ ስለዘይብልካ። ጽቡቕ ሳሚ፣ መሃለወና ደሓን ኣብ ግዜ ኣኺላትና ኣላ። ኣብ ዝተፈለየ ግዜ ክነልዕሎ ክንፍትን ኢና። ብፍላይ እዛ ዝበልካና ከኣ ፔተር ሰሚዕዋ ኣሎ። ኣዝየ የመስግነካ ግን ስለ ዝተዛረብካኒ። እንቋዕ ሓጎሰካ ደጊመ። ሓሪ ሓጎስ ኩላና ሙሴ። ኣራንሺ፣ ሓለፍቲ እንተልዩ ምስ ናይ ሳምሶም ኣተሳሪካ ሓንቲ ደቂቕ። እወ፣ ምናልባት ምስታ ግዜ እኳ ሓቂ እዩ፣ ኣብቲ ገምጋም ክንዛረበላ ኢና። ግን እሱ እዩ እቲ፣ ማለትሲ፣ እቶም ኣሰልጠንቲ መዝመዝቲ እዮም ናይ ብሓቂ። ሕጂ እዛ ሳምሶም ድብላ መጨረሻ፣ እቲ ግሪን ጀርሲ ዝገበረ እዩ ናይ ከረን ኣብዚ ኣብ ምብጋስ ተሪፉ። ሕጂ ካብቲ ኮሚሽን ዝመደብካዮ ሓንቲ፣ እታ ብሩምካር ኮሚሽን ዝሰርሓልካያ ኣብጺሓ መሊሳቶ። ካልእ ፎልቲ ከይነምጽእ ኢልና ማለት እዩ። ሕጂ፣ እቲ ሳምሶም ዘሎ ቅቡል እዩ። ከይሳዕረረ እቲ ጉዳይ፣ ኣብ መቕጻዕቲ። ንሕና መጀመርያ ፌደሬሽን እስከ፣ ካብቲ ሓደ ፌደሬሽን እንታይ መፍለይ ኣለዎ ገለ ከይብልና፣ ሕጂ ግን እቲ ፊድባክ ጽቡቕ ካብ ሃለወ መቕጻዕቲ ንሕና ሽግር የብልናን። እዋ። እቲ በሎ ሳምሶም ግን እሱ እዩ። ኩሉ ኣባል ከም ዝበሎ ቺፍ ኮሚሽነር ደኣ ይኹን ኣነ እምበር፣ እቲ ኩሉ ኣባል ዘሎ ብዕቱብ ክሰርሕ ኣለዎ። ብዕቱብ። ኣነሲ ብደቂ ዓለም ኣብታ መድረኽ፣ እዛ ራብዓይ መድረኽ ተጋጥም ንሳ ፍጹም ኣይተሓስቦ። ኣበይ ተሓስቦ እዚ ከምዚ ዓይነት ኣጋጣሚታት? ኣብታ ንግስቲ መድረኽ ትበሃል እታ ናይ ባጽዕ እያ፣ ናይ ብሓቂ። ኣብኡ ነበረ ጽፈት ምስታ ናይቲኣ መድረኽ ርኢኻ ናይ ብሓቂ። ኣብ ከምኡ ዓይነት ጎላጉል ከምኡ ዓይነት ስጉምቲ ክወስዱ፣ I don't know፣ ዋላ እቶም ኣሰልጠንቲ ከም ዝበለሱ፣ ኣብ ከምኡ ዋጋ ዕዳጋ ኣይትኣቱን እያ። ኣነ ግን ኣብ ባህለይ እንታይ እዩ? ሰልጣኒ ምስቶም ተቓደምቲ ከም ባህሊ ከትርፎ ኣለዎ። ምስሓብ ስሒቡ ዝመጽእ ተቓዳማይሲ፣ ክትቅበሎ ከማን የብልካን። ከም ኣሰልጣኒ ተኾይንካስ ክትቅበሎ የብልካን። ዋላ ብኻልእ ተመጾ። ሕጂ ናይ ብሓቂ ከይሳዕረረ፣ እቲ መቕጻዕቲ ኢልዎ ኣሎ። ኣነ ናይ ብሓቂ ድሉው እየ ደቂ ዓለም፣ ክሰርሓሉ እየ። ካልእ ግን ምናልባት ኣብ መጨረሻ፣ ከመስግኖም ደሊ ኣባላት ኣለዉ። ሙሴ ሓወይ ግዜ ሒዘካ ኣለኹ። ናይ ብሓቂ እቲ ብድሆ ነበረ፣ ገምጋም ክንዛረበሉ ኢና ውሽጥና። ናይ ብሓቂ ብድሆ ነይሩ። ናይ ብሓቂ ከም ዝበልኩኻ እቲ ፖስትፖንድ ቱ ዝካየድ መደብ ነይሩ። ናይ ብሓቂ ግን፣ ባህሊ ጨንፈር ስፖርቲ፣ ጨንፈር ስፖርት ዞባ ማእከል ኩሎም ኣጆኹም ተጸመሙ፣ እዛ ውድድር እዚኣ ጥራይ ውድእዋ ኢሎም ኣብ ጎንና ብምዃኖም ከመስግኖም ይኽእሉ። ብዓቢኡ ግን፣ ብዓቢኡ ናይ ብሓቂ ማሕበር ቅዱስ ሽከት ኣላ ናይ ገዳይም ካብ ደቂ ኣንስትዮ ኣትሒዝካ ስጋብ እቶም ዓበይቲ ብምሉኦም ኣብ ጎንና እዮም ነይሮም ኣብዚ ውድድር እዚ። ናይ ብሓቂ ሕጂ እቲ ብሽክለታ እቲ ናይ ብሓቂ እቲ ዋናታቱ እዩ ዘሎ። ሕጂ ብደይ ቀልዓለም፣ ብሽም ኣብዚ ዝርዝር ክበዝሓኒ እዩ፣ ግን ናይ ብሓቂ ንማሕበር ቅድድም ብሽክለታ ኣብዚ ውድድር እዚ ክውን ነዚ ውድድር ንክኸውን ናይ ብሓቂ እዮም ተዋሲኦምልና። ናይ ብሓቂ ብማካይኖም ሓንቲ መዓልቲ ቴሌፎን ከይዓጸዉ ምሸት ምሸት እንዳቀያየርና ዝነበረ ጉዳያት ኣብ መንጎ፣ ክንዛረበሉ ኢና ኣብቲ ገምጋም፣ ግን ናይ ብሓቂ ማሕበር ቅድድም ብሽክለታ ናይ ብሓቂ ደመስግኖም ክመጹ ኣለዎም። ኣነ ከምዚ ዕላማ እዩ፣ ምክንያቱ፣ ፌደሬሽን፣ ክፈርሕ የብሉን። ንምምጽኦም ንሶም ኣዝዩ እዩ ሓጋዚ። ስለዚ ነዚ ናይ ሳምሶም ዝበሎ እውን ኣብቲ ዳንነት ዝያዳ፣ ገለ ሪፍሬሽመንት ሂብካ ክዓብዩ ኣለዎም። ናይ ብሓቂ ደመስግን። ሙሴላ ሓወይ ከኣ ነዚ ግዜ ዝሃብካኒ ብጣዕሚ ደመስግን። ኣብ ቀጻሊ ብኻልእ ርኸበና። የቐንየለይ። ጽቡቕ፣ ጽቡቕ። ጴጥሮስ ጎይትኦም፣ ሓላፊ ዳንነት ኣብዚ ቅድድም ብሽክለታ ዞባ ማእከል፣ ኣዝየ የመስግነካ። ኣብ ቀጻሊ ውድድርኩም ክንራኸብ ተስፋ እገብር። ክቡራት ሰማዕትና፣ ሎሚ ትሕዝቶና ክንዛዝም ምሳኹም ዝጸናሕኩ ሙሴ ገብረእግዚኣብሄር እየ። ሰሰናዩ ንኹን።